ናትካ ሓይሊ ደጊሙ ክመጽእ እጽሊ ኣለኹ። ኦ፣ ሃሌሉያ። ክብሪ ንዓኻ ይኹን ኣቦ። ክብሪ ንዓኻ ይኹን ኣቦ። ራባክላቦስ። ኣነ እስከ በል፣ ሓድሽ ዓመት መዓልቲ ምልዋጥ ደይኮነ፣ ከም ቅብኣት ምልዋጥ፣ ጸጋ ምልዋጥ፣ ናብ ዕቤት ምልዋጥ፣ ናብ ክብሪ ምልዋጥ፣ ከምኡ ገይረ እየ ዝቕበላ። ስለዚ ካብ ሎም መዓንቲ ተባህለኒ ኩሉ ኣብ ህይወተይ ክፍጸም እዩ። ኣነ ብርቱዕ እየ፣ ብርታዐይ ከኣኒ ክግለጽ እዩ። ኣነ ጅግና እየ፣ ጅግንነተይ ከኣኒ ክግለጽ እዩ። ኣነ ቅቡእ እየ፣ ቅብኣተይ ድማ ክግለጽ እዩ። ኣነ ጻውዒት ዘለኒ ሰብ እየ። ታራ ሰብ ኣይኮንኩን። ታራ ክኸውን ኣይተጸዋዕኹን። ስለዚ ከምቲ ኣቦይ ብርቱዕ ዝኾኖ፣ ኣነ ከኣኒ እዛ ዓመት እዚኣ ብብርትዐ ክኣትዋ እየ። ዓሪፈ ከኣ ክነብር እየ። ኣይክጭነቕን እየ። ኣይክናወጽን እየ። ኣይክፈርሕን እየ። ኣይ ላቫካታላቦሽ። ኣሜን። ክብሪ ንኣምላኽ ይኹን። በጌታ ስም ባረክኹም። ኮፍ ክንብል ኢና። የሱስ ጎይታ እዩ። የሱስ ኣሎ። I don't know፣ ኣነ ሲለ ይኸይድ ምሽ ሓቀይ? እንታይ ኣዳልየሞ ኣይፈልጥን እየ እቶም መራሕቲ መደብ። ኣነ ካልእ ሓሲበ ነይረ፣ ብኸምዚ ጸዊዖም ንዓይ ኣብዚኣ ገይሮም ኣለዉ። ኣነ ከዓ መፂአ ኣለኹ ከም ዕዱም ኣገልጋሊ ማለት እዩ። I don't know፣ እቲ ናይ ምግላጽ ገለ መለ ገለ፣ ከም ሕጂ ድዩ ክኸውን ነይርዎ፣ ድሓር ድዩ ክኸውን ነይርዎ፣ ቅድሚ ቃል እንድሕር ኮይኑ፣ እቲ ቃል እንድሕር ፈልጦሞ ንዖም ሳፕራይዝ ኣይኮነን። የሱስ ጎይታ እዩ። በቃ ኣነ ከይደ ኣለኹ። ክብሪ ንኣምላኽ ይኹን። ንዓኻ ዝኸውን መልእኽቲ ኣለና። ኣሜን። እዚ ኒው ይር እዚ፣ እዚ ኒው ይር እዚ፣ እዚ ሓድሽ ዓመት እዚ መዓልቲ ምልዋጥ ኣይኮነን። ኣሜን። ከምዚ ዓመት ንቕይር ኣይኮናን ዘለና። እታ መዓልቲ እዚ ሓቀይ ምሽ ትማሊ እንታይ ነይሩ? ሰሉስ ነይሩ ሓቀይ? ሎማዓንቲ ኸዓ ረቡዕ። ከምኡ ኣይኮናን ሎማዓንቲ ክንዛረብ። ኣምላኽ ምስክረይ ሎማዓንቲ ናብ ገለ ለቨል መንፈሳውነት፣ ናብ ገለ ሓይሊ ናይ እግዚኣብሔር ምእታው ክኾነልና እዩ። ናብ ከምኡ ኢና ክንኣቱ። ኣሜን። ስለዚ ኣምላኽ ምስክረይ ዝዛረቦ ኩሉ መልእኽቲ እዩ፣ ፕሮፌሲ እዩ። ናይዚ ዓመት እዚ እግዚኣብሔር ዝሃበና ናይ መሳገሪ ቃል እዩ ማለት እዩ። ስለዚ ብሓይሊ ክንሳገር ኢና፣ ብሓይሊ ክንሓልፋ ኢና፣ ብሓይሊ ክንባረኽ ኢና፣ ብሓይሊ ኣብ ህይወትና ዝኸውን ነገር ክህሉ እዩ። የሱስ ጎይታ እዩ። ክብሪ ንኣምላኽ ይኹን። እቲ መልእኽተይ፣ ናይ ዕረፍቲ ዓመት እዚ ዓመት እዚ። ኣሜን። 2025 ናይ ዕረፍቲ ዓመት እዩ። ዓው ኢልካ እንዳ ኣሜን በል። ነቲ ጎንኻ ደሎ 2025 በሎ። ናይ ዕረፍቲ ዓመትካ እዩ። ያ። ኦ፣ እዚኣ ክትግንጸል ነይርዋ መጀመርታ፣ ደንጊዮም። እዚ ናይ ዕረፍቲ 2025 ናይ ዕረፍቲ ዓመት ተቐበሎ ሎማዓንቲ። ክብሪ ንኣምላኽ ይኹን። እዚ መልእኽትኻ እዩ። 2025 ኣብ ህይወትካ ዝኸውን ነገር እዩ። ብዙሕ ዝኾነ መንፈሳዊ መልእኽቲ ሎማዓንቲ ክዛረብ እየ። ብዙሕ ዝኾነ መንፈሳዊ መልእኽቲ ክዛረብ እየ። ስለዚ እቲ ጥቕልል ዝበለ ግን ሎሚ ዓመት ናይ ዕረፍቲ ዓመት እዩ። ክስንብድ ኢኻ። ኣሜን። እግዚኣብሔር ተዛረበኒ ዘረባ። ፕሊስ ኩላትኩም ኮፍ በሉ ሕጂ። ኣሜን። እግዚኣብሔር ተዛረበኒ ዘረባ እየ ክዛረብ። ኣምላኽ ተዛረበኒ ዘረባ። ከም ነቢ፣ ከም ናይ ኣምላኽ ሰብ መንቸም ሓድሽ ዓመት ክመጽእ ከሎ እግዚኣብሔር ዝበለካ ኢኻ ክዛረብ ዘለካ። ስለዚ ካብ ርእሰይን ካብ ኣእምሮይን ዘይኮነ እግዚኣብሔር ተዛረበኒ ዘረባ ሎማዓንቲ ክዛረብ እየ። እቲ ተዛረበኒ ከኣኒ ዘበነ ዓው ኢልካ፣ ዓው ኢልካ ንዓይ እስከ በል። እዚ ዓመት እዚ ዘበነ ዕረፍቲ እዩ። እስከ ጣቓዕ ክብሪ ንኣምላኽ። ጎይታ ይባርኩም። ዘበነ ዕረፍቲ። ይገርመኒ ነይሩ እግዚኣብሔር ክዛረበኒ ከሎ። እዚ ዓመት እዚ ዘበነ ዕረፍቲ ክብለኒ ከሎስ ይገርመኒ ነይሩ። ምክንያቱ ሰብ ሎሚ ኣብ ብዙሕ ሽግርን ኣብ ብዙሕ መከራን ኣብ ብዙሕ ላዕልን ታሕትን እናሃለወ ከሎ እግዚኣብሔር ንህዝበይ ናይ ዕረፍቲ ዘበኑ ኢልኒ። ዋዕ፣ ናይ ዕረፍቲ ዘበኑ ኢለዮ። የስ፣ ናይ ዕረፍቲ ዘበኑ ኢልኒ። ደሓር ብዙሕ ነገር ክርእየንን ክዛረበንን ጀሚሩ ማለት እዩ። ተዛረበንን ዝነገረንን ኩሉ ሎማዓንቲ ክነግረኩም እየ። ኣብ ልቦም ግበርዎ፣ 2025 ብኢኹም ክሰግርዋ። ኣሜን። ኣምላኽ ምስክረይ፣ you have መዓት ቸንጅ ኣብዚ ዓመት እዚ። ርኢኹምዎ ዘይትፈልጡ ለውጢ ኣሎ። ቅድም ብፕሮፌሲ ክጅምር እየ። ኣሜን። እቲ ጎይታ ዝበለኒ ክርእየኩም እየ። ኣሜን። እዚ ዓመት እዚ ንዓለምን ናይ ዓለም ነገርን ጽቡቕ ነገር ኣይኮነን። ጽቡቕ ጌርኩም ሓዝዎ። ንናይ ዓለምን ንናይ ዓለም ነገር ጽቡቕ ዘበን ኣይኮነን። ንማሕበርን ንዓኻ ግን ጽቡቕ ዘበን እዩ። ዓው ኢልካ ኣሜን በል። ብዙሕ ነገር ዝረኣየሉ ዓመት እዩ። ብዙሕ ህኮት ዝረኣየሉ ዓመት እዩ። ብዙሕ ውግእ ዝረኣየሉ ዓመት እዩ። ብዙሕ ጥፋእ ዝረኣየሉ ዓመት እዩ። ህዝበይ ግን ናብ ዕረፍቲ ከእትዎም እየ ኢሉኒ። ዓው ኢልካ ኣሜን እንተኢልካ ሎማዓንቲ ገለ ነገር ክኾን። እግዚኣብሔር ንህዝበይ ናብ ዕረፍቲ ክእትዎም እየ ኢሉኒ። እይ ዝበልክዎ ኣብ መንፈሳዊ ዓለም ሓደ ክፉት ዝኾነ ደገ ኣርእዩኒ። እቲ ክፉት ደገ ምስ ረኣኽዎ ብጣዕሚ እየ ሰንቢደ። ብጣዕሚ እየ ሰንቢደ። እንታይ የሰንብደኒ ነይሩ? ኣነ ከም ናይ ኣምላኽ ሰብ ኣብቲ እግዚኣብሔር ተዛረቦ ዝበለኒ እየ ዝዛረቦ። ሎማዓንቲ ግዜኡ ክዛረቦ እየ። ኣሜን። ብዙሕ ደም ክፈስስ ከሎ ርእየ፣ ብዙሕ ዘይጽቡቕ ነገር ርእየ። ሕጂ ብሃገር ኣይኮንኩን ዝዛረብ ዘለኹ፣ ብዓለም ለኻዊ ደረጃ እየ ዝዛረብ ዘለኹ። ሓዝዎ። 2025 ካብ ወርሒ 2 ብዙሕ ኣብ ዓለም ዘይጽቡቕ ነገር ኣሎ። ማሕበር ኣምላኽ ግን ርኢኹሞን ሰሚዕኹሞን ዘይትፈልጡ ዕረፍቲ ክትኣቱ እያ። እንታይ ኢሉኒ እግዚኣብሔር? ላባሽ። እግዚኣብሔር ናይ ሓንቲ ሃገር ኣምላኽ ኣይኮነን። ዓለም ብምሉእታ ናይ እግዚኣብሔር እያ። ስለዚ ክብርታት ናይ ክርስትና ዝምለሰሉ ዓመት እዩ። ዓው ኢልካ ኣሜን በለኒ። ክርስቶስ ብሓይሊ ዝስበኸሉ ዓመት እዩ። ብዙሓት ሰባት ናብ ክርስቶስ ክመጹ፣ ማካስተካሽ፣ ናብ ቤተ ክርስቲያን ዝጎዩ፣ ብዙሓት ኣብ ሕማቕ ወልፍን ኣብ ሕማቕ ቦታ ዝነበሩ ናብ ቤት ኣምላኽ ዝጎይላ ዓመት እያ እዛ ዓመት እዚኣ። ንገርመኩም፣ ዝሓለፈ ዓመት ህዝቢ ናብ መስተ፣ ናብ ስኽራን፣ ናብ ዝተፈላለየ ኣምልኾን ናብ ዝተፈላለየ ባዕዳዊ ኣማልኽትን እዩ ዝጎይ ነይሩ ብዓለም ለኻዊ ደረጃ። ሎሚ ከኣኒ ዓለም ሙሉእ ናብ ክርስቶስ ክትጎያ። ኣምላኽ ምስክረይ፣ ከም ሰሚዕካ ኣለኻ፣ ቤተክርስትያን ተዓጽየን ኣብ ሽወደን፣ ኣብ ኖርወይ፣ ኣብ ኣሜሪካ ቤት መስተ ኮይነን፣ ቤት ዲስኮ ኮይነን፣ ቤት ሳዕስዒት ኮይነን ሰሚዕካ ኣለኻ። ካብ ሓጺር ግዜ ኣምላኽ ክብሩ ክመልስ ከሎ ህዝቡ ክዕርፍ ምእንታን ባራት ናብ ቤት ኣምላኽ ክምለወጣ እየን። እዚ ኣብዚ ዓመት ዝኸውን ነገር እዩ ዝነግረካ ዘለኹ። በዚ ሕማቕ እንዳሰማዕካ በዚ ከዓ ክቡር ነገር ክትርኢ ኢኻ። ስለዚ እግዚኣብሔር ክብረይ ክገልጽ እየ ኢሉኒ። ከም ሃገር ኤርትራ ከዓኒ ናይ ዕረፍቲ ዘበን ክኸውን እዩ። ኣምላኽ ምስክረይ፣ ናይ ዕረፍቲ ዘበን እዩ ክኸውን። ናይ ዕረፍቲ ዘበን ክኸውን እዩ። መቸም ዕረፍቲ እንድሕር ኢልካ መቸም ብዙሕ ነገር ኣሎ ውሽጡ፣ ግን ክነግረኩም እየ በቲ ቃል ኣምላኽ ኣሰንየ። ግን እግዚኣብሔር ዕረፍቲ ከምጽእ እዩ። ኣሜን ብለና ዓው ኢልካ። ክብሪ ንኣምላኽ ይኹን። ስለዚ ቃል ኣምላኽ ሽዑ ሂብኒ፣ እቲ ቃል ኣምላኽ ተዛረበኒ፣ ብኡ እንዳኣተኹ ትንቢታዊ መልእኽቲ እየ ሎማዓንቲ ክዛረብ። መልእኽቲ እዩ ሎማዓንቲ፣ ናይ ሓድሽ ዓመት መልእኽቲ እዩ። ኣሜን። ስለዚ ኣብ ዘፍጥረት፣ መን እዩ ደንበለይ? ከተንብቡለይ ኢኹም፣ ክትሕግዙኒ ኢኹም። ኣብ ዘፍጥረት ምዕራፍ 2 ጥቕሲ 2፣ 3ን ብኡ ክንጅምር ኢና። ኣሜን። ቢ ኣቴንሽን። ስምዑኒ ሕራይ፣ ሎማዓንቲ ስምዑኒ፣ ክብሪ ንኣምላኽ ይኹን። እግዚኣብሔር መመሊሱ ኣብ መንፈሰይ ደፍስሶ ነገር ኣሎ ሕጂ። ታሪኽ ክሰርሕ እግዚኣብሔር፣ ኣሜን። ታሪኽ ክሰርሕ እግዚኣብሔር። የሱስ ጎይታ እዩ። እስከ ኣለኻ? ሕራይ። ዘፍጥረት 2:2። ብሽም የሱስ ከንብቦ እየ። ኣምላኽ ከኣ ነቲ ዝገበሮ ግብሩ በታ ሳብዐይቲ መዓልቲ ፈጸሞ። ብሳብዐይቲ መዓልቲ ድማ ካብቲ ዝገበሮ ኩሉ ግብሩ ዓረፈ። 3። ኣምላኽ ከኣ ካብቲ ዝፈጠሮን ዝገበሮን ኩሉ ግብሩ ብኣኣ ስለ ዝዓረፈ ነታ ሳብዐይቲ መዓልቲ ባረኻን ቀደሳን። ኣሜን። ሕጂ ኣብዚ ሚስጥር ኣሎ። ሚስጥር ኣሎ ኣብዚ። ከተንብቦ ከለኻ ኖርማል እግዚኣብሔር ኣምላኽ ሰማይን ምድርን ፈጢሩ ዓረፈ፣ በታ ሻብዐይቲ መዓልቲ ከኣ ዓረፈ ዝብል ቃል ኣብ ውሽጡ ዝተቐመጠ ናይ እግዚኣብሔር ሚስጥር ኣሎ። ሎማዓንቲ እሱ እየ ክዛረብ። ኣሜን። ክብሪ ንኣምላኽ ይኹን። ሎሚ ብማሕበር ኣምላኽ ኣብ ሙሉእ ዓለም ዘሎ ዝተፈላለየ ከምዚ ቲም ኣሎ፣ ምሽ? ከምዚ መሪሕ ጥቕሲ ኣሎ። ናይ ምስጋር፣ ናይ ብርሃን፣ ናይ ምንጋፍ፣ ናይ በረኸት፣ ናይ ሓይሊ፣ ናይ ገለ በብዓይነት ሓቂ ሰሚዕኩም ኣለኹም ዲኹም? ዝሰምዐ ሰብ ኣሎ ድዩ? ሰሚዕኩም ኣለኹም፣ ምሽ? እዚ ብምሉእ ቃል ኣብቲ ዕረፍቲ ዝብል ቃል እዩ ዝኣቱ። ዓው ኢልካ ኣሜን በለኒ። ኣበይ ኣቱ? ኣብቲ ዕረፍቲ። ምክንያቱ ብርሃን ዕረፍቲ ዘይብሉ ትርጉም የብሉን። ሓቀይ? በረኸት ሃልይዎ ዕረፍቲ እንድሕር ዘይብሉ ትርጉም የብሉን። ምስጋር ሃልዩ ዕረፍቲ እንድሕር የለ ትርጉም የብሉን። ስለዚ ብምሉኡ እቲ ቃል ኣበይ ዝኣቱ? ኣብቲ ዕረፍቲ ዝብል ፓኬጅ እዩ ዝኣቱ ማለት እዩ። ስለዚ እግዚኣብሔር ኣምላኽ እንታይ ዝብሎ ኣብዚ? ሰማይ ምድሪ ኩሉ ፈጢሩስ የዕሪፉ እዩ ዝብሎ። ሓዘን ሕጂ ብዚ ክብሪ ንኣምላኽ ይኹን። እግዚኣብሔር ኣምላኽ መጀመርታ ንሰብ እንታይ ይዕርፎ ኢሉ ሓሲቡ? ንሰብሲ እንታይ ይዕርፎ ኢሉ ሓሲቡ? እንታይ ክገብረሉ ኣለዎ ኢሉ ምስ ሓሰበ፣ ሰማይ ፈጢሩ፣ ኮኾብ ፈጢሩ፣ ወርሒ ፈጢሩ፣ ኩሉ በቃ እንዳደኸመ ብድኻም ብጻዕሪ ሰሪሑሲ እንታይ ገይሩ? በቃ እዚ ንህዝበይ እኹል እዩ ምስ በለ የዕሪፉ። ክብሪ ንኣምላኽ ይኹን። ኮፍ ኢሉሲ እፎይ ኢሉ። ንመን? ንህዝቢ ዝስራሕ ስራሕ ምስ ሰርሐ። ሕጂ ብርሃን ተልና፣ ብርሃን ምሽ ሓቀይ? መጀመርታ እግዚኣብሔር ሰማይ ምድሪ ፈጠረ ሓቀይ ኢሉ፣ ምድሪ ከዓ ከምዚ፣ ጸልማት ከዓ ካብ ብርሃን ፈለዮ ሓቀይ ይብል። እታ ብርሃን ትብል ፀሓይ፣ ካብ ፀሓይ እዩ ዝምንጩ። ስለዚ ዘበነ ብርሃን ተልና፣ እታ ብርሃን ትብል ኣብ ፀሓይ እያ ዘላ ሓቀይ ምሽ? ዘበነ ምስጋር ተልና፣ እቲ ምስጋር ኣብ ባሕርን ገለን ክፈሊ ከሎ ምስጋር እዩ ገይሩ። ዘበነ ገለ ተልናስ ብምሉአን ኣብተን ሸውዓተ መዓልቲ እግዚኣብሔር ገይርዎን እዩ። መወዳእታ ነዘን ኩለን ግን ዓረፈ እዩ ዝብል። ኣንታ ኣሜን እንደበለን ሎማዓንቲ። ስለዚ ኣብ ዘበናት ዝሰማዕኻዮም ትንቢታት እንድሕር ኣሎ ኮይኖም እዚኦም እዮም ነይሮም። ክትሳገር ኢኻ፣ ብርሃን ክኸውን እዩ፣ ናይ ምንጋፍ፣ ናይ ሕማም ብዙሕ ሰሚዕካ ኣለኻ። ሎሚ ግን ፍልይ ዝበለ ናብ ዕረፍቲ ኢኻ ክትኣቱ። ነዚ ኩሉ ሲ ኣብ ባኬጅ ጌርናስ ሒዝናዮ ናብ ዕረፍቲ ኢና ክንኣቱ። ዓው ኢልካ ኣሜን በለን ሎማዓንቲ። ስለዚ እግዚኣብሔር ኣምላኽ ጌታ ሰራዊት ንማንም ሰብ ከይሓዘዘ፣ ንማንም ሰብ ከይሓግዘኒ ከይበለ፣ ንማንም ሰብ ከይሓተተ፣ ንማንም ሰብ ሓገዝ ከይጸውዐ ባዕሉ ንሰብ ዓሪፉ ምእንታን ክነብር ብምሉኡ ሰሪሑ እዩ እንታይ ገይርዎ? ፈጢርዎ ሻሻይ መዓልቲ። ኣሜን። ንምንታይ ተልና ሰብ ክጽዕርን ክደክምን ፍቓድ ኣምላኽ ኣይኮነን። እግዚኣብሔር ኣምላኽ ብሻሻይ መዓልቲ ልክዕ ንሰብ ዝፈጠሮ ሻብዓይ መዓልቲ ዕረፍቲ ኢሉ ኣውጁ። ፕሬዝ ጋድ። ሓንቲ እኳ ኣዳምሲ ዘለዓላን ዝገበራን ነገር የላን። ኣዳምሲ ዝሰርሓን ዝገበራን ዘቐበላን ነገርሲ የለን። ትኽ ኢሉ ሻድሻይ መዓልቲ ተፈጢሩ ሻብዓይ መዓልቲ ናብ ዕረፍቲ ይኣትዩ። ስለዚ ማሕበር ኣምላኽን ህዝቢ ኣምላኽን ብጽዋዕ ናብ ዕረፍቲ እዩ። ኣሜን በለን ሎማዓንቲ። ስለዚ ሎማዓንቲ ዕረፍቲ እንድሕር ደኣ ስኢንካ ኾንካ እቲ ቃል ኣምላኽ ወይ ከዓ እቲ እግዚኣብሔር ሎማዓንቲ ዝበለኒ ህዝበይ ናብ ዕረፍቲ ክእትዎ እየ ኢሉኒ። ዓው ኢልካ ኣሜን በለኒ። እንታይ ማለት እዩ? ሻድሻይ መዓልቲ ሲ ተወዲኡ ኣሎ። ካብ ሕጂ ሻድሻይ መዓልቲ ዝበሃል ነገር የለን። ኣብ ቅድሚኻ ዘሎ ሻብዓይ መዓልቲ፣ ሻብዓይ መዓልቲ ከዓኒ ብናይ እግዚኣብሔር ኣጸዋውዓ ናይ ዕረፍቲ መዓልቲ እያ። ስለዚ ሎማዓንቲ ፕሬዝ ጋድ። ኣንታ ኣሜን በል ሎማዓንቲ። ኣሜን በል ሎማዓንቲ። ንላዕልን ታሕትን ምባል ኣይኮነልካን እዩ። ምድካም ኣይክኸውንን እዩ። ጻዕሪ ኣይክኸውንን እዩ። ኢኖ ብኣዳም ኣይዛረብ ነይረ። ንኣዳም ኣብ መወዳእታ ግዜ ዝፈጠሮ ንምንታይ ተልናሲ ምእንታን ከይምካሕ እዩ። ገለ ሓጊዘ ምእንታን ከይብል እዩ። ገለ ነገር ገይረ ምእንታን ከይብል እዩ። ገለ ነገርሲ ኣማኺረ ምእንታን ከይብል እዩ። ከምዚ ግበርሲ ኢለካ ነይረ ምእንታን ከይብል ብሻሻይ መዓልቲ እዩ ሰሪሕዎ። ልክዕ ብሻሻይ መዓልቲ ምስ ፈጠሮ ሻብዓይ መዓልቲ ከዓኒ ዝስራሕ ዘይብላ ግዜ ገይርዋ። ማይ ጋድ፣ ማይ ሎርድ ጂሰስ። ስለዚ ሎሚ ኣብ መንፈሳዊ ዓለም እንድሕር ደኣ ኣለኻ ኾንካ፣ እቲ ዝሓለፈ ከርተትን እቲ ዝሓለፈ ላዕልን ታሕትን ዘብቅዐሉ መዓልቲ እዩ ሎማዓንቲ። በቃ እታ መዓልቲ ሎማዓንቲ እግዚኣብሔር ዝሃበና ከም ሓድሽ መዓልቲ ከነብዕላ ከለና ሎማዓንቲ ዝሓለፈ ብምሉኡ ኣብቂዑ ናብ ሓደ ክብሪ ንሳገረሉ ግዜ እዩ። ነቲ ጎንኻ ዘሎ ዝሓለፍካዮ በሎ፣ ግዜ በሎ፣ ብዘይገድስ ከርተት ነይሩ ክኸውን እዩ በሎ፣ ዋጋ ከፊልካ ነይሩ ክኸውን እዩ በሎ። ሎሚ ግን በሎ ከምኡ ኣይክኸውን እዩ። ናብ ዕረፍቲ እግዚኣብሔር ክእትወካ እዩ በሎ። ብዙሕ ኣይዛረብን እየ ግን ሎማዓንቲ ክትሕዘካ እየ። ኣሜን። ምክንያቱ እግዚኣብሔር ኣምላኽ ደጊሙ ዝዛረበሉ ህዝበይ ክዕርፈ የብለኒ ኣሎ። ኣንታ ይኣኽለካ። ብኢትዮጵያ ቆሪጽካ፣ ብሱዳን ሰጊርካ፣ ብጅቡቲ ጌርካ ናብዚ መጺኻ ኣብዚ ኣየዕረፍካን እንታይ ክኸውን እዩ መጻኢኻ ኣይትፈልጥን ኣለኻ። እግዚኣብሔር ግን ሎማዓንቲ ብዛዕባኻ ይንበይ ኣሎ። ህዝበይ ክዕርፎ እየ። ዓው ኢልካ ኣሜን ተልካ ሎማዓንቲ ገለ ነገር ክኾን። ዓው ኢልካ ኣሜን ተልካ ሎማዓንቲ ገለ ነገር ክኾን። ኣብ ህይወትካ ዝፍጠር ነገር ኣሎ። እንታይ ብለን ኣሎ እግዚኣብሔር? ራካታ ሳካታ ካታ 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 ሾፋ ታካ ታካ ታ ኦሪ ባና ማንቶ ኢላባ ሳካዮስ። ወደይ ጓለይ ንገሮም ብለን ኣሎ። ናይ ጻዕሪ መከራን ግዜ ኣብቂዑ። ንኽገርመኩም ሲ ማላ ቦስ ሓደ ነገር ክንብለኩም እየ። ኣሜን። ጻዕርን ድኻምን ድመጸ መዓስ እዩ? ድሕሪ ውድቀት እዩ። ሓቂ ምሽ? ድሕሪ ውድቀት እዩ። ጽዒርካ ብላዕ፣ ደኺምካ ብላዕ ኢልዎ። ኣነ 100% እግዚኣብሔር ከምኡ ክብሎ ከሎ ሲ ስግብግብ እናበሎ እዩ ኢልዎ። ስግብግብ እናበሎ ደስ ኢልዎ ኣይኮነን ከምኡ ኢልዎ። ምክንያቱ ሰብ ከዕርፍ እዩ ተፈጢሩ። ብዝገበሮ ጌጋ ግን እቲ መርገም ጻዕርን ከርተትን መጺኡ። ስለዚ እግዚኣብሔር ከምኡ ክብሎ ከሎ ደስ ኣይብሎን። ልክዕ ክዛረብ ከሎስ በዚ ኸዓ ክርስቶስ ዝበሃል ዕራፊ ከዓኒ ይጥምት ነይሩ ኣብ ማዕዲ። ኣንታ ኣሜን ንበል ሎማዓንቲ። ጎይታሲ ማዕረ ማዕረ እቲ መከራ ማዕረ ማዕረ ከኣ ሰናይካ እዩ ዝርኢ። ከምኡ እስከ በለኒ ነቲ ጎንኻ ደሎ። ማዕረ ማዕረ ጸገምካ እስከ በሎ። ማዕረ ማዕረ ሽግርካ እስከ በሎ። ማዕረ ማዕረ እዩ እስከ በሎ። ጽቡቕካ ከኣ ይርኢ እዩ። ሰናይካ ከኣ ይርኢ እዩ። ሎሚ እስከ በሎ። ሎሚ በሎ። ኣይጠቅምን እየ ከይትብል። ኣይዓብስን እየ ከይትብል። እዛ ዓመት እዚ በሎ። ተዓብሰሉ፣ ጠቕመሉ፣ ሳገረሉ ግዜ እዩ። የሱስ ኣሎ። የሱስ ኣሎ። ቅብኣት ኣሎ። ሓይሊ ኣሎ። ናይ እግዚኣብሔር ፕሬዘንስ ኣሎ። ናይ እግዚኣብሔር ህላውነት ኣሎ። ናይ እግዚኣብሔር ክብሪ ኣሎ። ኣሎ እብለካ ኣለኹ ሎማዓንቲ። ኣሜን። ጂሰስ ማካሳካሽ። ኣብ ማቴዎስ ምዕራፍ 11 ጥቕሲ 28፣ 29፣ 30 ጎይታ ዝዛረቦ ኣሎ። ትዝክሮ ዲኹም? ማቴዎስ 11 ጎይታ ደው ኢሉ፣ ቀዳይ ክዛረብ ከለኹ ብዛዕባ መንፈስ ቅዱስ ክምህር ከለኹ እንታይ ኢሉ? በታ ዓባይ መዓልቲ ጎይታ ባዕሉ ዓው ኢሉ ከምዚ ኢሉ ጨደረ። እንታይ ኢሉ? ዝጸምአ እንተሎ እንታይ ይግበር? በታ ዓባይ መዓልቲ ምሽ ጎይታ ባዕሉስ ዓው ኢሉ ጨዲሩስ፣ ዝጸምአ እንተሎ ያካሳ ካሻ ካሳ። ከይጸምእ ሓልየልካ፣ ከይጠሚ ሓልየልካ፣ ከይትዓርቕ ሓልየልካ። ገለ፣ ማይ ጋድ፣ ናካሳ ካሽ ኣላቦስ ኦሪባስ። ስለዚ ኣብ ምዕራፍ 11 ጥቕሲ 28፣ 29፣ 30 ከኣ ጎይታ ዘ ሴም ከምኡ እንታይ ኢሉ? ኣቱም ኩልኹም ትጽዕሩ። ኣቱም ኩልኹም ትጽዕሩ። እንታይ ይብል ኣሎ? ብኣዳምሲ ናብ ጻዕሪ ዝኣተኹሞ ብኡ ገይሩ ከኣኒ ኣዳፕት ዝገበራ ህይወትኩም። ጻዕሪሲ ከም ሓደ ውህበት ትፈልጥዎ፣ ከም ሓደ ተቐባልነት ተቐቢልኩምሲ ኣብ ውሽጦም ዝገበርኩሞሲ ንዕመ ካብኡ ከዕርፈኩም ዝኽእልሲ ኣነ እየ። ኣንታ ኣሜን ንበለኒ። ኣሜን ንብል ሎማዓንቲ። ማይ ጋድ። ማካሳ ካሻካስ። ነረካ እየ ሎማዓንቲ። ሎሚ ኢለካ እየ ገድፈካኒ። እዚ ድምጻት ኣዕሪ ሎሞኒ። ሎሚ ሓደ ነገር ኣትሒዘካ ኢኻ ክትወጽእ። ኣሜን። ምክንያቱ 2025 ከም ሓደ ነገር ዝጨበጥካ ሰብ ኮንካ ኢኻ ክትወጽእ። ኖርማል ኮንካ ኣይትወጽእን ኢኻ። ኣሜን። ስለዚ ኣብ ማቴዎስ 11 ክዛረብ ከሎ ጎይታ፣ ኣቱም ኩልኹም ጽዕሩ ጾር ዝኸበደኩም ናባይ ንዕሞኒ፣ ጾረይ ጽሩ፣ ጾረይ ፈኲሲ እለ ኢሉ እንታይ ግበር? ብኣይ ከኣኒ ዕረፍቲ ዓው ኢልካ እንደበሎ በጃኻ ኢለካ። እንታይ ተረኺቡ ኢኹም? ዕረፍቲ ብኣይ ንመን ኢኹም ዘሎ? ነቲ ዕረፍቲ ዝሰኣነ፣ ነቲ ኣብ መከራ ዘሎ፣ ነቲ ኣብ ከርተት ዘሎ፣ ከርተት ኣይትበል፣ ኣይትጽዓር፣ ላዕሊ ንታሕቲ ኣይትበል፣ ናባይ እንታይ ግበር? ንዓሞኒ ኣባይ ክትዓርፍ ኢኻ። ጾርካ ከኣኒ ኣነ ክጾሮ እየ። ጾረይ ከኣኒ ኣነ ያካስ። ጾር ጎይታ እንታይ ይመስለካ? ቻናካስ። ጾር ሰይጣን ሕማም እዩ። ጾር ሰይጣን መከራ እዩ። ጾር ሰይጣን ከርተት ምባል እዩ። ጾር ጎይታ ከኣ ዕረፍቲ እዩ። ጾር ጎይታ ከኣ ሰላም እዩ። ጾር ጎይታ ከኣኒ ምስጋር እዩ። ክብርና ኣምላኽ። ስለዚ ጾረይ እንታይ ትገብሮም? ክጾሩ ኢኹም ኢሉ። ጾረይሲ ከጽረኩም እየ። ናባይ ንዑም፣ ኣነ ከዕርፈኩም እየ። ነብስኹም እንታይ ትኮን እያ? ዕረፍቲ ክትረክብ እያ። ናብ ዕረፍቲ ክትኣትዉ ኢኹም። ኣይክደኽሙን ኢኹም። ኣይ፣ ካሻ ካሳ ክሮስ። እናማካስ። ሓደ ግዜ ኣብ ማሪቆስ ምዕራፍ 6፣ ኣብ ማሪቆስ ምዕራፍ 6 ካብ መጀመርታ ርኢና ንድሕር ርኢናያ፣ ዝተረድኦም ሰባት፣ ጎይታሲ ናይ ዕረፍቲ ኣምላኽ ምዃኑ ዝተረድኦ ሰብ ነይሩ። ዝተረድኦም ሰባት ነይሮም። ጎይታሲ ናይ ዕረፍቲ ኣምላኽ ምዃኑ። ቢኮዝ ጎይታ ገይሩ ተዛሪቡ እዩ። ክተዕርፉሲ ናባይ ንዑ ኢሉ እዩ። ስለዚ ዝተረድኦም፣ በቃ ጎይታሲ እዚ ኣምላኽ እዚ ናይ ዕረፍቲ ኣምላኽ እዩ ኢሎምሲ ዝተረድኦምሲ ኣርባዕተ ሰባት ነይሮም። ማይ ጋድ። ኣንታ ሎማዓንቲ መንፈስ ሎማዓንቲ ተቐበሎ። ሎማዓንቲ መንፈስ ተቐበሎ በጌታ የሱስ። ኣርባዕተ ሰባት። እዞም ኣርባዕተ ሰባት ሓምሻዮም ሓደ ዓርክ ነይሮም። ሓምሻዮም ሲ ዓርክ ነይሮም። እቲ ዓርኮም እንታይ? ፓራላይዝ። ሃሌሉያ። ኣለኻ ኣብዚ ጉባኤ? እቲ ሓምሻይ ዓርኮም ሲ ፓራላይዝ እዩ። ኣርባዕተ ዕሩኽ ነይሮም፣ እቶም ኣርባዕተ ጥዑያት እዮም። እቲ ሓምሻዮም ግን ፓራላይዝ እዩ፣ ኣይንቀሳቐስን እዩ፣ ኣይከይድን እዩ፣ ካብ ዓራት ኣይወርድን እዩ። ስለዚ ተሰኪሞም ሒዞም ናበይ ኣምፅኦሞ? ናብቲ ዕረፍቲ ዝህብ ጎይታ እዮም ኣምፅኦሞ። ሎማዓንቲ እዚ ሰብ እዚ ምሳና ክጎይ ክኽእል ኣለዎ። ምሳና ክንቀሳቐስ ኣለዎ። ምሳና ክሰርሕ ኣለዎ። ምሳና ክፃወት ኣለዎ። ኣብቲ ሕና ዘለናዮ ክህሉ ክኽእል ኣለዎ። ክህሉ እንድሕር ኮይኑ ናብቲ ዕረፍቲ ዝህብ ጎይታ ክንወስዶ ኣለና። ኣንታ ኣሜን ሎማዓንቲ። ኣምላኽ ምስክረይ፣ ሎማዓንቲ ካብ ህይወትካ ክቁረጽ ዘለዎ ሎማዓንቲ ክቁረጽ። ካብ ህይወትካ ክቁረጽ ዘለዎ ሎማዓንቲ ክቁረጽ። ምክንያቱ ጎይታ ኣምላኽ ዕረፍቲ እዩ። ናይ ዕረፍቲ ኣምላኽ እዩ። ስለዚ እዞም ኣርባዕተ ሰባት ነቲ ፓራላይዝ ተሰኪሞሞ ናበይ ሒዞም መፅኦም? ናብ ጎይታ ሒዞም መፅኦም። ልክዕ ምስ መፁ ብምሉኡ እቲ ከባቢ እንታይ ኮይኑ ፀኒሖም? መሊኡ ጸኒሑ። መሊኡ። ንጎይታስ ክረኽብዎ ኣይከኣሉን። ምክንያቱ እንታይ ኮይኑ? ኩሉ ሰብ ከም ናይ ዕረፍቲ ኣምላኽ ርእይዎ ስለ ዝጸንሐ፣ ኩሉ ሰብ ምእንታን ክዓርፍ ናብ ጎይታ መጽኡ። ማይ ሎርድ፣ ካባኻስ ናበይ ክኸይድ? ኣንታ ኣሜን። ብቐዳማይ ኮሎ ግን ብቐዳማይሲ መቕደስካ ንምርማር፣ ውቃበኻ ንምርኣይሲ ሙሉእ ዕድመይ ዓው ኢልካ ንኾን በል። ኣመን። እንታይ ስለ ዘሎ እዩ? ዕረፍቲ ስለ ዘሎ እኳ እዩ። ካልእ ኣይኮነን እኳ። ሙሉእ ዕድመይሲ ኣብ ቤትካ ምንባር ሕሸኒ። የሱስ ጎይታ እዩ። ስለዚ ብምሉኡ እቲ ከባቢ ሰብ መሊእዎ፣ ወላ ሓንቲ ክገብሩ ኣይከኣሉን። ስለዚ እንታይ ገይሮም? ሓንቲ ምርጫ፣ እታ መዓልቲ እቲኣ ናይ ዕረፍቲ መዓልቲ እንድሕር ደኣ ኮይና፣ ሓደ ሓሳብ ክመጾም ኣለዎም። ይካታካሳካሽ። ኖርማል መስለካ ኣሎ፣ ምሽ? ንሓደ ፓራላይዝ ሓፍ ኣቢልካሲ ናብ ፖሎፎን ክትደይቦ። ኖርማል መስለካ? ምክንያቱ the rest of time እያ ሸዓ። ሸዓ ክትሓልፎ የብላን። እታ መዓልቲ መዓልቶም እያ። ሎማዓንቲ መዓልተይ ዝብል ሰብ ኣሎ ድዩ? ኣምላኽ ምስክረይ፣ ሎማዓንቲ ምርኻብ ምስ ጎይታ ክኾነልካ። እታ መዓልቲ እቲኣ ንኦም ንጎይታ ረኺቦሞ ክወፁ ክኽእሉ ኣለዎም። ናይ ጎይታ ህላውነት ኣብዚ ሕሙም እዚ ክረአ ክኽእል ኣለዎ። ስለዚ ዝገበሩ ገይሮም ኣብ ቅድሚ ጎይታ ከምፅዎ ክኽእሉ ኣለዎም። ምክንያቱ ይህ ክዓርፍ ኣለዎ። ኣንታ ኣሜን ዶ? ክሸይን ከሎ ሓፍ ኣብልዎ፣ ክበልዕ ከሎ ገለ ድግፍዎ፣ ገለ ክገብር ከሎ ከምኡ እናገበሩ እዮም ዝወስዱ ነይሮም። ስለዚ ካብዚ ከምዚ ክላቐቕ ደልዮም ኣለዉ። ኣንታ ኣሜን። በጌታ በየሱስ ሎማዓንቲ ምልቓቕ ሆነልካ። ኣብ ህይወትካ ዝገዝእ ማንም ሓይሊ በጌታ ስም ሎማዓንቲ ካባኻ ክፍለ ይጽሊ ኣለኹ። ካብ ህይወትካ ሎማዓንቲ ይለዓል በጌታ በኢየሱስ። ካብ ህይወትካ ሎማዓንቲ ይልገስ በጌታ በኢየሱስ። ይልገስ። Never and ever ሎማዓንቲ ሙቭ ኣይገብርን እዩ ምሳኻ። ሙቭ ኣይገብርን እዩ። ኣምላኽ ምስክረይ ሎማዓንቲ ከነቃጽል ከለና ኩሉ ጉዳይ ሎማዓንቲ ክቃጸል እዩ። ፈጺሙ ምሳኻ ዝሳገር የለን። ኣሜን። 2025 ብሓድሽ መንፈስን ብሓድሽ ሓይልን ኢኻ ትኣትዋ። መዓልተይ፣ ሰዓተይ፣ ግዜ ትብሎ ግዜ ክሓልፈካ የብሉን። በቃ እዛ መዓልቲ እያ ተልካያ መዓልትኻ ጥራሕ ትከውን ዘለዋ። እዛ ግዜ እያ ተልካያ ግዜኻ ጥራሕ ትከውን ዘለዋ። ገለ ናታ ምስክርነት ክትርኢ ክትክእል ኣለካ። ሽዑ ዝፍጠር ሃፐንስ ኣብ ህይወትካ ኩሉ ክኽእል ኣሎ። ኣሜን ንበለኒ። ኣሜን ንብል ዓው ኢልካ። የሱስ ጎይታ እዩ። ስለዚ መፂኦም ቦሎፎን ደይቦም ነሓሲ ናይቲ ቦሎፎን ኣልዒሎም ነቲ ስንኩልሲ ኣውሪዶሞ ብኡ። ኢማጂን ክንደይ ሓይሊ ወዲኦም ኣለዉ ነዚ ክገብሩ። እቲ ሓይሊ ግን ንዕኦም ወላ ሓንቲ ኣይኮነን። ድሕሪኡ ዘሎ ጉዳይ ርእይዎ ነይሮም። ክብሪ ንኣምላኽ። ድሕሪኡ ዝነበረ ጉዳይ እንታይ ነይሩ? ሰብኣይ ምስኦም ኮይኑ ክጎይ እዩ። ምክንያቱ ኣብኡ መፂኣ ዕረፍቲ ኣሎ። ምክንያቱ ብኮንፊደንስ ኣንቱም ኩልኹም ጽዕሩ ጾር ዝኸበደኩም ንዓይ ናባይ ምጹ ክብል ከሎ ከምዚ ክብል ዝኽእል ወላ ሓደ ሓይሊ የለን። ስለዚ ከምኡ ክብል ምስ ሰምዕዎ ኣብ ኣእምሮም ዝመጸ መጀመርታ ሰብኣይ ኖርማል ኮይኑ ከም ዘይምለስ እዩ። ኣንታ ኣሜን በል ሎማዓንቲ። ኣነ እስከ በል ሎማዓንቲ ኖርማል ኮይነ ኣይክወጽን እየ። ኣይክትወጽን ኢኻ ሎማዓንቲ። ኣምላኽ ምስክረይ ዝቕበር ሎማዓንቲ ክቕበር እዩ። ዝለዓል ሎማዓንቲ ክለዓል እዩ። ዝለግስ ሎማዓንቲ ክለግስ እዩ። ኣብ ህይወትካ ተኣምራት ሎማዓንቲ ክኸውን እዩ። I prophesy. I prophesy. ኖርማል ሰብ ኣይትኸውንን ኢኻ። ክርስትናኻ ሎማዓንቲ ክጥዕም እዩ። ሓድሽ ክብሪ ናባኻ ሎማዓንቲ ክመጽእ እዩ። ብዕረፍቲ ምምላስ ክኾነልካ እዩ። የሱስ ኣሎ። የሱስ ኣሎ ዶ? ያሎ። ተሎ በቃ ናብኡ ኣቲኻ ገለ ነገር ምምጻእ ጥራሕ እዩ። ናብኡ ኣቲኻ ገለ ክብሪ ሒዝካ ምምጻእ ጥራሕ እዩ። ስለዚ ከምዚ ዝርኢ ሰብ ዝውስኖ ውሳኔ ብትብዓት እዩ ዝውስኖ። ፈጺሙ ኣይፈርሕን እዩ። ቢኮዝ ድሕሪ እቲ ጎይታ ምርኻብ ሓድሽ ነገር ኣሎ። ይሲ ከምዚ የሕሊፎም ሪኦም። የሕሊፎም ሪኦም። እቲ ዝነበረ ሲቹዌሽን ዘይኮነስ የሕሊፎም ዝረኣይዎ ክቡር ነገር ነይሩ። ንሱ እንታይ እዩ? እቲ ፓራላይዝ ህያው ኮይኑ ክመላለስ እዩ። ኣንታ ኢድካ እስከ ዘርግሐለይ ሎማዓንቲ። በጌታ በኢየሱስ ኣእዳውካ ቅብኣት ሎማዓንቲ ይምላእ። ኣእዳውካ ሎማዓንቲ ዘይቲ ይምላእ ሎማዓንቲ። ካብ ኢድካ ዝመጽእ ሎማዓንቲ ፈውሲ ይኹን። ካብ ኢድካ ዝመጽእ ሎማዓንቲ ምንጋፍ ይኹን። ኣብ ቤትካ ሎማዓንቲ ቤት ፍትሒ ተባሂሉ ዝጽዋዕ። ኣብ ቤትካ ዝመጽእ ሎማዓንቲ ጸናኒዕ ክወጽእ ሎማዓንቲ ጸሊልካ ኣለኹ። ኢየሱስ ኣሎ። I give you the message of 25። በቃ 2025 ኣምላኽ ምስክረይ ብዕረፍቲ ተገልግለሉ ዘመን እዩ። ብዕረፍቲ ተወፅአሉ መዓልቲ። ኣሜን። ኣምላኽ ምስክረይ ኣምላኽ ከገርመካ ክነብር እዩ። እንታይ ኢለ ኣብ ቀዳም ዓንቶይ ኣፍና ብስሓቕ ሽዑ ኢሉ ኣህዛብ ነዚ ርእዮምሲ እግዚኣብሔር ዓቢ ግብሪ ገበረሎም ተባሃሉ። እግዚኣብሔር ዓቢ ግብሪ ገበረልና፣ ንሕና ድማ ተሓጎስና። ሕጂ እዚ ምስ በልካ ድሕሪት ኢኻ ትምለስ። እዚ ምስ በልካ ድሕሪት ኢኻ ትምለስ። እንታይ ትብል ቃል ኣምላኽ? ምሩኻት ጽዮን ካብ ምርኮ ክምለሱ ከለዉ፣ ሽዑ ንሕና ከም እንታይ ኔርና? ጉዳይካ ክመጽእ እዩ፣ ከም ሓላሚ ክትከውን ኢኻ። ነገርካ ክመጽእ እዩ፣ ከም ሓላሚ ክትከውን ኢኻ። ጉዳይካ ኣምላኽ ክሰርሖ እዩ፣ ከም ሓላሚ ክትከውን እዮም። ቢኮዝ እግዚኣብሔር ዝገብሮ ስራሕ ሲ ከም ሓላሚ ስጋብ ትኸውን እግዚኣብሔር ኣብ ህይወትካ ይጸርሕ። ኣንታ ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ዓው ኢልካ እስከ ኣሜን በል። ዓው ኢልካ ካብኡ ንላዕሊ። ካብኡ ንላዕሊ። የሱስ ኣሎ። ቢኮዝ ንሕና ናይ እግዚኣብሔር ሰራዊት ኢና። ኣሜን። እናሰዓረት ትኸይድ መንግስቲ እያ ዘላትና። ካብ ሓይል ናብ ሓይል ንኸይድ። ፈጺምና ኣይንደክምን ኢና። ኣምላኽ ምስክረይ፣ እንድሕር ደኣ 2024 ብድኻም ኣሕሊፍካያ፣ ከምኡ ዝበሃል ኣይክድገምን ሎማዓንቲ። ከምኡ ዝበሃል ኣይክረይን ካብ ሎማዓንቲ። እግዚኣብሔር ናብ ዕረፍቲ እትወካ ከሎ ሙሉእ ሙሉእ ዕረፍቲ እዩ ዝመጽእ። ስለዚ ነሓሲ ፈንቂሎም። ኢማጂን መዓት ሰብ ሪጋ ገይሩ ኣሎ። ሪጋ ናይ ድኹም ሰብ እዩ። ሓንቲ መዓልቲ ጎይታ ክትንክፈኒ እዩ። ሓንቲ መዓልቲ ዝበሃል ሎማዓንቲ መዓልትኻ። ሓንቲ መዓልቲ ጉዳይ ክፈወስ። No, today is your day. ሓንቲ መዓልቲ ክባረኽ። No, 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 ሎማዓንቲ በረኸትካ። ኣንታ ሎማዓንቲ እስከ በል። ሎማዓንቲ እስከ በል። መዓልታይ እስከ በል። ሎማዓንቲ እስከ በል። እግዚኣብሔር በል። ብህይወተይ ዝሓልፈሉ ኣይ፣ ኣይ፣ ኣይ። ኣነ በቃ ሎማዓንቲ ዝብል ሰብ ሎማዓንቲ። ናይ እግዚኣብሔር ክብሪ ሎማዓንቲ ሒመ ክወፅእ ኢለካ ኣለኹ። ዓው ኣብለለይ ድምፂ በጃኻ። ማሻ ክላቦስ። ሎማዓንቲ መዓልተይ ዝብል ሰብ ኣምላኽ ምስክረይ ጉዳይ ሎማዓንቲ ክስራሕ እዩ። ከም ዝሓለፈ ሎማዓንቲ ላዕሊ ታሕቲ ኣይትብልን ኢኻ። እግዚኣብሔር ኣብ ህይወትካ ሎማዓንቲ ኢንካውንተር ክገብር ክትርኢ ኢኻ። መንፈስ ቅዱስ ሃሌሉያ። ታሽ in the name of ታሻ ካስ። ሳክላቦስ ክላቦስ። ኢየሱስ ጎይታ እዩ። ኣነ ከምኡ እየ ዝርኢ ኣለኹ። በቃ ቱደይ ናይ እግዚኣብሔር ስራሕ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ህላውነት፣ ናይ እግዚኣብሔር ጥዑም ነገር ትጥዕመሉ ግዜ ኣኺሉ እዩ። ላሃባሻካ። እንታይ ብሎ ኣሎ እግዚኣብሔር? መንነትካ ሓቢእኻ ትኸይድ ነበርካ ሰብ፣ ኣምላኽ ምስክር፣ ሎማዓንቲ ተገሊጽካ ክትከይድ ኢኻ። ክትግለጽ ከለኻ ኸዓ ብቕብኣት ኢኻ ትግለጽ። ትግለጽ ከለኻ ብጸጋ ኢኻ ትግለጽ። ክነግረኩም ዶኒ? ክነግረኩም ዶ? ማካስ ተካውሽ። ኣብ ከረን ዘላ ከተማሲ እንታይ ኮይና ትኾን? እንታይ ኮይና ትኾን? ኣብ ከረን ገይሮማ መጀመርታ ተጋግዮም። ስለዚ ክኽውሉ እንድሕር ደልዮም ክኽውሉ ይክእሉን እዮም። ምክንያቱ እታ ከተማ ኣብያ ደላ? ኣብያ ደላ? ኣብ ከረን እንድሕር ኣላ ኮንካ ክትክወል ኣይትኽእልን ኢኻ። ኣምላኽ ምስክረይ፣ ሎማዓንቲ ቅባትካ ናብ ከረን ከይደ ይህበካ እዩ። ክነግረካ ሎማዓንቲ ዝኸውን ክነግረካ እየ። እቲ ዝሓመቐ ዝበሃል ኣብዚ ጉባኤ ዘሎ፣ ዝሓመቐ ዝበሃል ኣብዚ ጉባኤ ዘሎ ኣጋንንቲ ምውፃእ ክጅምር እዩ። እቲ ኣነ ደሓን እየ ዝብል ከዓኒ HIV ክፍውስ ክጅምር እዩ። እቲ እምነተይ ሓይሊ ድማ ካንሰር ብኡ ክፍወስ ከሎ ክድር እዮም። ኣሜን። Yes, the time of change። ዕረፍቲ እሱ እዩ ዘምፅእ። ኣሜን። ዓሪፍካ እንድሕር ኣለኻ ሰብ ኢኻ ተዕርፍ። ኣነ እስከ በል 2025 ዓሪፈ ኣለኹ። ንብዙሓት ሰባት ከዓኒ ንዕረፍቲ ክኸውን እየ። My God፣ የሱስ ኣሎ። ኣነ ከምኡ እየ ዝደለኹ። በቃ ዘመንካን ታሪክካን ዝለወጠሉ ዓመት እዩ። ስለዚ ምስ ኣውረድዎ ልክዕ እቲ ሰብኣይ ናብ ጎይታ ይመጽእ። ትኽ ኣቢሎምሲ ኣብ ቅድሚ ወዲሎሞ። ሕሰብዎ፣ ክንደይ ዓይነት ሓይሊ ወፂኡ ኣሎ። ክንደይ ዓይነት ሓይሊ ወፂኡ ኣሎ። ገመድ ኣሲርካሲ ቀስ እናበልካስ ኣብ እግሪ ክርስቶስ ተውርዶ። ቀስ እናበልካ ወረደሲ። My God፣ መጺኻ ኢልዎ። መጺኻ ዶ ኢልዎ። ላካሻካታ ይሲ የሕሊፉ ጎይታ ርእይዎ እዩ። ሽዑ ይኮነ ንፈልጦ ጎይታ ኣቐዲሙ ርእይዎ እዩ። ይመጽእ ከም ዘሎ ክፈልጥ እዩ። ኣንታ ኣሜን ንበለኒ። ሎማዓንቲ ጎይታ እናመጽኻ ከለኻ ጉዳይካ ወዲእዎ እዩ። ኣብዚ መጺኻ ዘለኻ ክትምስግን ኢኻ መጺኻ ዘለኻ። ኣምላኽ ምስክረይ፣ ሎማዓንቲ በሊዕኻ ሰቲኻ ንጎይታ ኣመስጊንካ ኢኻ ክትከይድ። ኣሜን። ፈጺምካ ካብ ሎማዓንቲ ሕርቃን ጓህን ዝበሃል ምንጥጣር ዝበሃል ሎማዓንቲ ኣይክሰምዕን ኢኻ። ኣንታ ኣሜን ንበልና ዓዊካ። መጺኻለይ ኢልዎ ጎይታ። ኦ መጺእልካ ኣለኹ ኣቦ ኢሉ። ሓቀምሽ ሓጢኣትካ ተሓዲግልካ ኣሎ። ነገር እኳ እዩ። ምክንያቱ ኣብኡ ከዓኒ ናይ ነፍሲ እንታይ ገደል ኣሎ? ናይ ነፍሲ ፈውሲ ከዓ ደልዩ ኣሎ። ናይ ነፍሲ ከበ ፈውሲ ከዓ ደልዩ ኣሎ። ኣይርዳእካን ይኮደሉ ንዓኻ ናይ ነፍሲ ትብል ኣለኻ። ምክንያቱ ኣብኡ ከዓኒ ኣቐሽን ፈሪሳውያንን ሰዱቃውያንን ኣለዉ። እሶም ከዓ ናይ ነፍሲ ሕማም ኣለዎም። እሱ ናይ ስጋ ሕማም እዩ ዘሎ ምሽ? ኣንታ ኣሜን ንብለና ዓዊካ። ኢናው ክልተ ፈውሲ ብሓንቲ መዓልቲ፣ ክልተ ዕረፍቲ ብሓንቲ መዓልቲ፣ ክልተ ነገር ብሓንቲ ሙቭመንት፣ ብሓንቲ ንክልተ ዑፍ ሓቀይ ዝበሃል። ሎማዓንቲ ኣምላኽ ምስክረይ ንገለ ዘውፅኻዮ ቃል ክልተ ነገር ክሃርም እዩ ሎማዓንቲ። ኣነ ከምኡ ሪኣ ኣለኹ ሎማዓንቲ። እግዚኣብሔር ስሒቡ ለውጦም ሰባት ሎማዓንቲ ሪኣ ኣለኹ። ብሓይሊ ሎማዓንቲ ግለፁ ሰባት ሪኣ ኣለኹ። ጂሰስ፣ ጂሰስ። ዋይ ጎይታ፣ እዚ ኣምላኽ እዚ እኮ ኣምላኽና ኾነ። You know፣ ኣብኡ ተጠምጠሙ መጠምጠምያ ዘለዎም ንዑ ዝርእይዎ ዝካትዕዎ ዝነበሩ ሰባት ከለዉ ብኸምኡ እኳ እዩ ገዛ መሊኡ። ይካትዕዎ፣ መን ኢኻ እስኻ? ካበይ መጺኻ? መን ሰዲድካ? እናበሉ ዝካትዕዎ ሳብኡ ነይሮም። ምሂርዎም ክሰምዑ ይከኣሉን። ስለዚ እንታይ ኢልዎም? ወደይ ሓጢኣትካ። ሽዑ እንታይ ኢሎም? ሓጢኣት ክሓድግ ዝኽእል ድምፂ ባላሽኹም ለይ ንብሎም። ሓጢኣትሲ ክሓድግ ዝኽእል ብጀካ ኣምላኽ። ኣንታ ኣሜን ንብል ሎማዓንቲ። ብጀካ ኣምላኽ፣ ብጀካ ኣምላኽ ካልእ የለን። Praise God። ኣንታ ኣሜን በለን ሎማዓንቲ። ዓው ኢልካ ኣሜን በለን ሎማዓንቲ። ብጀካ ኣምላኽ ሓጢኣት ክሓድግ ዝኽእል ሓይሊ የለን፣ ወላ ሓደ የለን። ስኻስ መን ኮንካ ኢኻ ሓጢኣት ትሓድግ ብሎ ኣሎ። መን እዮም? ፈሪሳውያንን ሰዱቃውያንን። ጂሰስ ማካሳካሽ ቅብኣት እያ። ቅብኣት፣ ናይ እግዚኣብሔር ቅብኣት፣ ናይ እግዚኣብሔር ህላውነት። ኢልዎም፣ በሉ ኢልዎም፣ ኣብ ሰማይን ኣብ ምድርን ስልጣን ከም ዘለኒ፣ ሓጢኣት ክሓድግ ከም ዝኽእል፣ ሓጢኣት ክገድፍ ከም ዝኽእል ምእንታን ክትፈልጡ ወደይ ተስእሞኒ ሙቭ ግበር። የሱስ ኣሎ። የሱስ ኣሎ። የሱስ ከበል ኣሎ። የሱስ ከበል ኣሎ። ሶ ነቲ ቃል ኣምላኽ ብዘገርም ቃል ንሕዳ ከጽንዖ ኮይኑ ሰሚዖሞ ንሕዳ ክሕጎሱ ኮይኖም እቲ ናይ ፈውሲ ሓይሊ ክግበር ክኽእል ኣሎ። ኣሜን በለን ሎማዓንቲ። ሎሚ እስከ በል ቃል ሰማዒ ጥራሕ ኣይኮንኩን፣ ነቲ ቃል ከኣኒ ኣብ ህይወተይ ከም ዝሰርሕ ክገብሮ እየ። ዓው ኢልካ ኣሜን በለኒ። ስለዚ ወደይ ዓራት ከልዕልካ ኪድ ምስ በሎሲ ልክዕ ዓራቱ ምስ ኣልዐለ ኣምላኽ ምስክረይ ቀሺ ይምርከኽ ሰደቃውያን ይምርከኹ። ናይ ነፍስን ናይ ስጋን ዕረፍቲ ብሓንቲ ሰከንድ። ኣንታ ኣሜን በል ሎማዓንቲ። You know፣ እግዚኣብሔር ኣምላኽ ጌታ ሰራዊት ስጋዊ ፈውሲ ጥራሕ ኣይህብን እዩ። ነፍሳዊ እውን ስጋውን ፈውሲ እዩ ዝህብ። ኣንታ ሎሚ ትጭነቕ ትሽገር ዘለኻ ሰብ ሎማዓንቲ ኣብ ስጋኻን ኣብ መንፈስካን ናይ እግዚኣብሔር ፈውሲ ሎማዓንቲ ክሓልፍ ከሎ ክትርኢ ኢኻ። ኣንታ ዓው ኢልካ ኣሜን በለኒ። ነፍስኻ እናጨነቐ ፕሮስፐሪቲ ኮንካ ትርጉም የብሉን። ስለዚ ማዕረ ማዕረ ክኸይድ ኣለዎ። ስጋውን መንፈሳውን በረኸት ሎማዓንቲ እግዚኣብሔር ኣብዚ ጉባኤ ሎማዓንቲ ክለቅቕ። ዓው ኢልካ ኣሜን በለኒ። 2025 ዕረፍቲ ናይ ስጋ ዕረፍቲ ጥራሕ ኣይኮነን። ነፍሲ፣ ስጋ፣ መንፈስ ዝዓርፈሉ ግዜ። የሱስ። ኣይገርመኩም እንደዚ ኣምላኽ እዚ ነቶም ፈሪሳውያን ሰዱቃውያን ከይተረፈስ ደንጊጹሎም ክዓርፉ ኣለዎም። ዕዮኦምን ኣገልግሎቶምን ሲ ብስጋን ብድኻምን ነይሩ። ስለዚ ዓሪፎም ናብ ጎይታ ክመጹ ከሎም ሽዑ መን መጻ መስልኩም? ሚክላቦስ። ኒቆዲሞስ ሽዑ መጽ። ብጀካ እቲ ኣምላኽ ዝለኣኹ፣ ላካሽ። ብጀካ እቲ ኣምላኽ ዝለኣኹ፣ ብጀካ እቲ እግዚኣብሔር ምስኡ ዝኾነ፣ ከም ንስኻ ትገብሮ ዘለኻ ግብሪ ክገብር ዝኽእል ወላ ሓደ። ኣንታ ዓውልካ እንዳ ኣሜን በሉ መዓል። ወላ ሓደ የለን። ብስጋን መንፈስን ክዕርፍ ዝኽእል ኣብ ሰማይን ኣብ ምድርን ብጀካ ንስኻ ወላ ሓንቲ የለን። ንስኻ ካብ ኣምላኽ ተላኢካ ዝመጻኻ ፈውስና ኢኻ። ኣንታ ኣሜን ንብል። እስከ ጣቓዕ ክብርና ኣምላኽ ይኹን። ኢታ ካቶ ኦታ ኣያ ናማ ኮቶሮቦስ። እግዚኣብሔር ኣምላኽ ዘመንካ ዘመን ዕረፍቲ ክገብሮ ደልዩ ኣሎ። ናይ ዕረፍቲ ዘመን ሎማዓንቲ ክጅምሮ ኢኻ። ናብ ሓደ ዕረፍቲ ሎማዓንቲ ክትኣቱ ኢኻ እብለካ ኣለኹ። ኣተኻ ሎማዓንቲ። ኣነ እስከ በል። ኣተኹ እስከ በል። እቶ ሎማዓንቲ። ከምኡ ይበሃል ነይሩ። ማንም ክዓጽዎ ዘይክእል ክፉት ደገ ይህበካ ኣለኹ። እንታይ ማለት ሎማዓንቲ ምእታው ክኸውን እዩ። ማንም ክዓጽዎ ዘይክእል። ሰብ ስምዓኒ ሎማዓንቲ። ፕሊስ። ናይ ሎማዓንቲ ቃል ኣምላኽ ዝህበካ፣ ናይ ሎማዓንቲ መልእኽትኻ ንዓመት ሙሉእ ከሳግረካ እዩ። ንዓመት ሙሉእ ዘይኮነስ ካብ ናብ ጎይታ ትኸይድ ከሳግረካ እዩ። ምክንያቱ ዓሪፍካ ክትነብር ጎይታ ይደሊ ኣሎ። ማይ ሎርድ፣ ማይ ሎርድ፣ ኢየሱስ ጎይታ እዩ። ኢሳያስ ማላካ ሰካውሽ ላባህዳናሞስ። ኢሳያስ ላቫንትሮቦስ። ጂሰስ። ዘፍጥረት ኣንበለይ 2:21። እግዚኣብሔር ኣምላኽ ከኣ ነቲ ሰብኣይ ከቢድ ድቃስ ኣውደቐሉ፣ ደቀሰ ድማ። ካብ መሰንገሊኡ ኸኣ ሓንቲ ወሰደ፣ ኣብ ስፍርኡ ድማ ስጋ መልኦ። ኣሜን። ድሕሪ ኣንበለይ፣ ድሕሪ እዛ። እግዚኣብሔር ኣምላኽ ድማ ነታ ካብ ሰብኣይ ዝወሰዳ መሰናግለ ሰበይቲ ገይሩ ሰርሓ እሞ ናብቲ ሰብኣይ ኣምጽኣ። እቲ ሰብኣይ ከኣ፣ "እዚኣ ዓጽሚ ካብ ዓጽምተይ፣ ስጋ ከኣ ካብ ስጋይ እያ፣ ካብ ሰብኣይ ተወሲዳ እያ እሞ ሰበይቲ ትበሃል" በለ። ኣሜን። ክብሪ ንኣምላኽ ይኹን። ኢኖ ዕረፍቲ ኢና ንዛረብ ዘለና። ዕረፍቲ ንዛረብ ኣለና። እግዚኣብሔር ሲ ህያብ ክህብ ሲ፣ ህያብ ክህብ፣ ህያብ ክህብ ምስ ዘለየ ሲ እንታይ ይብል ኣሎ? ነቲ ሰብኣይ ሲ ከቢድ ድቃስ ኣደቀሶ ኢሉ። ኣዕረፎ ኢሉ። ኣዕረፎ። ላዕልን ታሕትን ምእንታን ከይብል፣ ዋጋ ምእንታን ከይከፍል፣ ሰበይቲ ንዕኡ ከም ትድልዮ ምስ ፈለጠ ሲ እንታይ ገበሮ? ከቢድ ድቃስ ኣደቂሶ። ፕሬዝ ጋድ። ፕሬዝ ዘ ሎርድ ጂሰስ። ዩ ኖው፣ ኣብ መዝሙር ዳዊት ክዛረብ ከሎ ኣብ 127 ሲ ላዕልን ታሕትን ምባልካ፣ እንጀራ እዛ ዓለም እዚኣ ምድላይካ ንዓይ ሲ ኮንቱ እዩ። ነቶም ናተይ ሲ ደቂሶም ከለዉ እየ ዝባርኾም ኢሉ። ዓሪፎም ከለዉ እየ ዝባርኾም ኢሉ። ናይ መን ኢኻ እስኻ? ናይ መን ኢኻ እስኻ? ዓው ኢልካ። ናይ ጎይታ ተኾንካ ሲ ደቂስካ ከለኻ ኢኻ ትባረኽ። ኣንጊኻ ምትሳኻ ኢሉ። ኣምሲኻ ምድቃስካ። ጻዕሪ እዛ ዓለም እዚኣ ምድላይካ ኮንቱ እዩ። ኣንታ ኣሜን በለን ሎማዓንቲ። ኣይትስራሕ ማለት ኣይኮነን። ኣይትስራሕ ማለት ኣይኮነን። ኣንጊኻ ግን ገጽ እግዚኣብሔር ኢኻ ትደሊ። ምክንያቱ ዕረፍትኻ ካብ እግዚኣብሔር እዩ። በረኸትካ ካብ እግዚኣብሔር እዩ። ኣንጊኻ እንታይ ክኸውን ሎማዓንቲ፣ እንታይ ክሰርሕ እየ ኣይኮንካን ትብል። ኣንጊኻ ሲ እግዚኣብሔር ሲ እንታይ ክገብር ሎማዓንቲ ትብል። ኣንጊኻ ምትሳኻ፣ ኣምሲኻ ምድቃስካ፣ ጻዕሪ እዛ ዓለም እዚኣ ምባልካ ካስ ኮንቱ እዩ። እቶም ናተይ ሲ ደቂሶም ከለዉ፣ እቶም ከምኡ ዝገብሩ ከይገበሩ ከለውስ ቀዲሞም እዮም ድባረኹ ኢሉ። የሱስ ጎይታ እዩ። ኣንታ ኣሜን ሎማዓንቲ። ኣሜን ሎማዓንቲ። ስለዚ እግዚኣብሔር ኣምላኽ ካብ ህይወትካ ናይ ጻዕሪ መንፈስ ከልዕል ምእንታን ሲ ኣብ ኣዳም ሓደ ስእሊ ሰሪሑ። ኣዳም በይኑ ምዃኑ፣ ጽቡቕ ምዃኑ፣ ሕማቕ ምዃኑ ምስ ረኣየ ጎይታ እንታይ ኢሉ? ሰበይቲ ንዕኡ ትኸውን ደጋፊት ከምጸሉ እየ ምስ በለ፣ ምእንታን ከይጽዕር ኣደቂስዎ፣ ከቢድ ድቃስ። ፕሬዝ ጋድ። ኣሻ ካታ ካታ። ኣንታ ሎማዓንቲ ገለ ነገር ርደእካ በጃኻ። ገለ ነገር ሎማዓንቲ ርደእካ፣ ኣሜን። ከቢድ ድቃስ ኣደቂስዎ ማለት የዕሪፍዎ። ዓሪፉ ከሎ ሲ ደቂሱ ከሎ ከይተረድኦስ ካብ መሰንገሉስ ገለ ነገር ወሲዱ። ፕሬዝ ጋድ፣ ማይ ጋድ። እንኳዕ እዚ ኣምላኽ ኣምላኽና ኾነ። እንኳዕ እዚ ጎይታስ ጎይታና ኾነ። ኣሜን። ኣምላኽ ምስክረይ ትብለካ ኣለኹ፣ ሎሚ ኮፍ ኢልካ ከለኻ ጉዳይካ ሰሪሑ ክጸንሓካ እዩ። ደቂስካ ከለኻ ጽባሕ ንግሆ ምስ ተሰቕስ ኣብ ገዛኽስ ሓድሽ ክብሪ ክጸንሓካ እዩ። ትስእ ምስ በልካሲ ገለ ጽቡቕ ነገር፣ ብሉጽ ነገር ምርኣይ ክኾነልካ ይብለካ ኣለኹ። ምክንያቱ እግዚኣብሔር ኣምላኽ ክሰርሕ ከሎስ ይብለካ፣ ደቂስካ ከለኻ እዩ ዝሰርሕ። ኣንታ ኣሜን በል ሎማዓንቲ። ኣሜን በል ሎማዓንቲ። ትማል ዝተሰርሐ ጉዳይ ኣሎ። ሎማዓንቲ ተቐበሎ። ኣር ሬዲ? ድሉው ዲኻ? ሎሚ ዝተቐበሎ ነገር ኣሎ። ትማሊ እግዚኣብሔር ዝሰርሖስ ሎማዓንቲ ተቐበሎ ነገር ኣሎ። ትማሊ ኦል ናይት ጎይታ ኣብ ስራሕ እዩ ነይሩ። ከይድገም ምእንታን ዝነበረ ከይድገምሲ ኣብ ስራሕ እዩ ነይሩ። ሎማዓንቲ ግን ናይ ዕረፍቲ ግዜ እዩ። ስለዚ ሎማዓንቲ ትቕበሎ ነገር ኣሎ። We receive it in the name of Jesus mighty name. We receive it. ዝሓለፈ ግዜ ዘይድገም ክብሪ ሎማዓንቲ ክትቕበሎ ኢኻ። ስለዚ ንኣዳም ኣደቂሱሲ ብልጽቲ ሰበይቲ ማካሻካስ ዝገረመ ነገር ካብ ስጋይ ስጋያ ካብ ዓጽመይ ካብ ዓጽመያ ላይክ ከምቲ ዝፈትዋ ሰበይቲ ሂብዎ ማለት እዩ። ዝንእዳ ኣዳምሲ ዝንእዳ ሰበይቲ ሂብዎ እግዚኣብሔር። ዝብህጋ ሰበይቲ ሂብዎ እግዚኣብሔር። ኣሜን። ሎሚ እስከ በል ዝመጸኒ ናባይ ኣነ ዝጽበዮን ዝብህጎን ነገር እዩ። ከም ኖርማል ብለሲንግ ሎሚ ኣይትባረኽን ኢኻ። ከም ኖርማል በረኸት ሎማዓንቲ ኣይትባረኽን ኢኻ። ከም ኖርማል ክርስትና ሎማዓንቲ ኣይትሕልፎን ኢኻ። እግዚኣብሔር ኣምላኽ ጌታ ሰራዊት ሎማዓንቲ ኣብ ህይወትካ ሰሪሑ ዝበካ ነገር ኣሎ። ንስኻ ብሉጽ ነገር እዩ። ብሉጽ ነገር፣ ብሉጽ ነገር፣ ጽቡቕ ነገር። My God, my God, my Lord Jesus, Jesus, Jesus. ጉዳያት ምስላጥ ዝኣበየካ ሎማዓንቲ እግዚኣብሔር ሰሪሕዎ ኣሎ። ነገር ምቕናዕ ዝኣበየ ሎማዓንቲ ኣምላኽ ሓሊፉ ሰሪሕዎ ኣሎ። ኣብ ጉዳይካ ሎማዓንቲ እግዚኣብሔር ፈሪሙ ኣሎ እብለካ ኣለኹ። ገለ ፌርማ ናይ እግዚኣብሔር ክትርኢ ኢኻ። ገለ ፌርማ ናይ እግዚኣብሔር ክትርኢ ኢኻ። ገለ ጽሑፍ ናይ እግዚኣብሔር ክትርኢ ኢኻ። ኢድ ኣምላኽ ሓሊፋ ክሰርሕ ከላ ክትርኢ ኢኻ። ምኽንያቱ ንስኻ ኮፍ ኢልካ ከለኻ እንታይ ክኸውን ጉዳይ እናበልካ ከለኻ እግዚኣብሔር ሓሊፉ ሎማዓንቲ እግዚኣብሔር in Jesus mighty name። ቅብኣት ኣሎ ሎማዓንቲ ዝሰብር ቅብኣት። ካብቲ ኣርዑት ተሰብረ፣ ካብቲ ኣርዑት ተላዕለ፣ ኣርዑት ተሰብረ ጽሑፍ ሓቂ ካበይ ተላዕለ? ካብቲ ቅብኣት ተላዕለ ኣርዑት እንታይ ኾነ? ተሰብረ። In the name of Jesus mighty name ሎማዓንቲ ይሰበር። ካብቲ ቅብኣት ተላዕለ ኣርዑት ይሰበር። ካብቲ ቅብኣት ተላዕለ ኣርዑት ይሰበር። ካብቲ ቅብኣት ተላዕለ ኣርዑት ይሰበር። ኮፍ ኢልካ ኣለኻ፣ ላዕልን ታሕትን ከይበልካ ኣለኻ፣ ከይጸዓርካ ከለኻ፣ ከይደኸምካ ከለኻ። Praise God። ከርእየካ እየ ሎማዓንቲ ኣይገድፈካን እየ፣ ናብ ሓደ ነገር ክእትወካ እየ ሎማዓንቲ። ኣሜን። ምክንያቱ ሎማዓንቲ ናብ ሓደ ነገር ኣቲኻ ዓሪፍካ 2025 ተባሪካ ንብዙሓት ሰባት ምስክርነት ምእንታን ክትከውን ናይ እግዚኣብሔር መንፈስ ሎማዓንቲ ክራኸበካ ክኽእል ኣሎ። ዲና ማክላቦስ ኦሪፓናሞስ እንታይ ኢሉ ቃል ኣምላኽሲ ኣብ ሮሜ ምዕራፍ 10፣ ሮሜ 10:12 እንታይ ኢሎ? ነቶም ናብኡ ዝመፁ ሲ እንታይ ገብሮም? ብናይዚ ዓለም ሃፍቱ ይባርኾም ድሓቂ ኢሉ። ብናይዚ ዓለም ሃፍቱ ይባርኾም ብዙሕ ኣሎ። ኣንብቡ ኢኻ፣ 10:12 ኣብ ገዛኻ ኣንብቦ ኢኻ። ኣሜን። ናብቶም ናብኡ ፈጺሞም ናብኡ ዝመፁ፣ ፈጺሞም ናብኡ ዝመፁ ብናይዚ ዓለም ሃፍቲ ይባርኾም ብዙሕ ኣሎ። ኣንታ ኣሜን ነበለና ማለት ጋድስ ንእግዚኣብሔር ጨኪንካ ሓንሳብ እንድሕር ፎሎ ጌርካዮ እግዚኣብሔር ኣብ ህይወትካ ክሰርሕ ከሎ ዕጽፊ ገይሩ ይሰርሕ። ኣምላኽ ምስክረይ፣ ሎማዓንቲ እንድሕር ኣማሪርካ ክትከሓስ ከለኻ ብዕጽፊ እዩ ዝኽሕሰካ። ሎሚ ተበኺኻ ንዕባትካ ክሕንስስ ከሎ ብዕጽፊ እዩ ዝኽሕሰካ። ስለዚ ይብላ ኣለኹ፣ ዝሓለፈ ግዜ እንድሕር ብዝተፈላለየ ትራፕ ሓሊፍካ ኮንካ እግዚኣብሔር ዘበንካ ናይ ካሕሳ ዘበን ይገብሮ፣ ክኽሕሰካ ከሎ ከኣ ብዕጽፊ እዩ ዝኽሕሰካ። ኣንታ ዓው ኢልካ እንዳ ኣሜን በል ሎማዓንቲ። ዕረፍቲ እሱ እዩ ዕረፍቲ። ኣሜን። ሬስት ማለት እሱ ማለት እዩ። ዕረፍቲ ማለት እሱ ማለት እዩ። ዓሪፍካ ትነብር። ማይ ጋድ። ደስ ዝብለኒ ቃል ኣምላኽ ክነግረካ እየ ሕጂ። ዘጸኣት ምዕራፍ 2:25። ስምዓኒ ሕጂ ካብዚ መልእኽተይ ክጅምር። ዘጸኣት ምዕራፍ 2 ጥቕሲ 25። ኣምላኽ ድማ ናብ ደቂ እስራኤል ረኣየ፣ ኣምላኽ ከኣኒ ህላውነቶም ፈለጠ። ፕሬዝ ጋድ። ማይ ጋድ። ስምዓኒ ሕጂ ፕሊስ፣ ፕሊስ ሎማዓንቲ ፈርዖን እንታይ እዩ? ሰይጣን እዩ። ግብፂ ኸ ዓለም እያ። ካብ ፈርዖን ካብ ግብፂ ሎማዓንቲ ኣምላኽ ምስክረይ ሙሉ ሙሉ ሎማዓንቲ ምሕኻኽ ክኾነልና። ሎማዓንቲ ናይ ዕዳ ፅሕፈትና ሂብና ሎማዓንቲ ምፍላይ ክኾን እዩ። ከምኡ ድሓቀይ መፍትሒ ወረቐት ዝበሃል ሓቂ ምሽ ኣሎ። ሎማዓንቲ መፍትሒ ወረቐት ንመን? ንዓለምን ሰይጣን ሂብና ሎማዓንቲ ክንፈላለ ኢና። እግዚኣብሔር ኣምላኽ ይብላ ኣሎ ኣብዚ። ካብ ሰማይ ህላውነት መን ፈለጠ? ህላውነት እስራኤል። ከመይ ኣለዉ ደቀይ? ኣበይ ይነብሩ ኣለዉ? ምክንያቱ እግዚኣብሔርን ደቂ እስራኤልን ኪዳን ኣለዎም። ኣንታ ኣሜን ንበል ንዓልካ። ኣነ እስከ በል ምስ ኣምላኽ እስከ በል ኪዳን ኣለኒ። ስለዚ እስከ በል እግዚኣብሔር ካብ ሰማይ ክርእየኒ እዩ። ሎማዓንቲ ርኢካ ጥራሕ ኣይኮነን ጉዳይካ ሎማዓንቲ ክፈትሕ በቃ። ዓው ኢልካ ኣሜን በል ሎማዓንቲ። ዓው ኢልካ ኣሜን በል ሎማዓንቲ። ዓው ኢልካ ኣሜን በል ሎማዓንቲ። ህላውነቶም ዝፈለጠ ደቀይስ ከመይ ኣለዉ? እቲ ብሽመይ ዝጸውዑ ህዝብስ ከመይ ኣለዉ? ምክንያቱ እስራኤል ማለት ብርቱዕ ህዝቢ እዩ። እስራኤል ማለት ሰዓሪ ህዝቢ እዩ። እስራኤል ማለት ምስ ኣምላኽን ምስ ሰብን ስዒሩ እንታይ ትገበር ዝተዓወተ እዩ። ስለዚ ያዕቆብ ተባህለ፣ ሽም ተቐየረሉ፣ ስዒሩ ስለ ዝተዓወተ እዩ። ስለዚ ዝተዓወተ ህዝቢ ሲ ሓንቲ መዓልቲ ኣምርኮ ምስ ኣተወ 400 ዓመትን ገለመለን መከራ ምስ ጸግበ እግዚኣብሔር ካብ ሰማይ ካብ ላዕሊ ኣንቆቂሉ ጠሚቱ ዝተግበረ ደሃዮም ፈለጠ። ፔሻካታካ ነቲ ጎንኻ ዘሎ ደሃይ ዝፈልጥ ኣምላኽ እዩ ዘለካ በሎ እስኪ። ዝርኢ ኣምላኽ እዩ ዘለካ እስኪ። በጃኻ ጽቡቕካ በለለይ። ዝርኢ ኣምላኽ እዩ ዘለካ በሎ። ደሃይካ ዝገብር ኣምላኽ እዩ ዘሎ በሎ። ትሓልፎ ዘለኻስ ኣምላኽ ፈልጦ እዩ በሎ። በይን ትሓልፍ ኣለኻስ ኣምላኽ ይርእየካ ኣሎ በሎ። በይንኻ ኣይኮንካን ዘለኻ በለለይ በጃኻ። ኔቨር በይንኻ ኣይኮንካን። ፍጹም በይንኻ ኣይትኸውንን ኢኻ። ብዝሓለፍካ ሕለፍ፣ እግዚኣብሔር ኣብኡ ኣሎ። ብዝሓለፍካ ብዘኸድካ ኺድ፣ እግዚኣብሔር ኣብኡ ኣሎ። ይርእየካ ኣሎ። እንታይ ትሓልፍ ኣለኻ? እንታይ ትኸውን ኣለኻ? እግዚኣብሔር ይርእየካ ኣሎ። ምክንያቱ እግዚኣብሔር ካብ ሰማይ ካብ ኣርያም ካብ ማሕደሪኡ ኣንቆልቂሉ እንተሓተሚስ ህዝበይ ከመይ ኣሎ? ደሃዩ ክፈልጥ ኢሉ። ጂሰስ ማይ ጋድ። ኣቱም ሰባት ኣለኹም ዲኹም ኣብዚ ጉባኤ እዚ? እግዚኣብሔር ኣምላኽ እዚ ናይ ዓኻ ክፈልጥ ሲ ካብ ሰማይ ካብ ኣርያም ኮይኑ ሲ ጓለይ ከመይ ኣላ ደሃያ ክፈልጥ ኢሉ። ወደይ ከመይ ኣሎ ደሃየ ክፈልጥ እየ። ኣብ ዕረፍቲ ዘሎ ወላ ኣብ ሽግር ዘሎ፣ ኣብ መከራ ዘሎ ወላ ኣብ ዕረፍቲ ዘሎ ክርእዮ ሲ ካብ ሰማይ ካብ ኣርያም ርእዩ ሲ ደሃየ ክፈልጥ እየ። ውይ! ኢየሱስ ኣሎ። ኢየሱስ ኣሎ። ኣምላኽ ምስክረይ እግዚኣብሔር ብለካ ኣለኹ። ካብ ማሕደር ናይ እግዚኣብሔር ኣርያም እዩ ዝበሃል። ካብ ኣርያም ናብ ታሕቲ እግዚኣብሔር ሎማዓንቲ ጥምት ኣሎ። ጠመቱ ከዓኒ ህዝበይ ክዓርፍ ምእንታን፣ ሕጂ ዲና ማክላውስ፣ ኣይ ፕሮፌሳይ፣ እግዚኣብሔር ከም ዘሎ ሕጂ ግዜ የብለይን ኣሎ። ኣሜን። ግዜ የብለይን። ንኾንቱ ምሕላፍ ግዜ የብለይን። ንኽሳቐይ ግዜ የብለይን። ንመከራ ግዜ የብለይን። ግዜ ኣኺሉ እዩ ሕጂ። ህዝበይ ናብ ዕረፍቲ እትዎ ይብለኒ ኣሎ። ኣሜን። ዓው ኢልካ ኣሜን በለኒ። እግዚኣብሔር ኣምላኽ ጠሚቱ ሲ ንህዝበይ ርእየስ ደሃዮም ክፈልጥ እየ። ደሃዮም ክፈልጥ እየ። ልክዕ ምስ ረኣዮም ሲ ማካሻካስ ጡቡ ሰርሑ። ተራእዮም ሲ ምጭቃ ሓደ ክቡር ሰብ፣ ሓደ ክቡር ህዝቢ፣ ሓደ ብሉጽ ህዝቢ ሲ ዓለም ትጻወተሉ። ሓደ ብሽም እግዚኣብሔር ዝጸውዕ ሰብ ሲ ዓለም ሲ ትላገጸሉ ምስ ረኣየ ሲ ጉሂ እግዚኣብሔር። ማይ ጋድ። ፓካሻካ ታካ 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 ታ። ሎሚ ኣምላኽ ምስክረይ ሰይጣን እንድሕር ደኣ የስርሐካ ኣሎ ሎማዓንቲ ሓራ ትወጽእ ኢኻ። ዓለም እንድሕር ደኣ ትጻወተካ ኣላ ሎማዓንቲ ሓራ ትወጽእ ኢኻ። ምክንያቱ እግዚኣብሔር ንኽብሩ ተጸውዐኻ ህዝቢ ኢኻ። ንኽብሩ ተጸውዐኻ ህዝቢ ኢኻ። ስለዚ እዚ ንኽብሪ እግዚኣብሔር ተጸውዐ ህዝቢ ኣብ መከራን ኣብ ሽግርን እንድሕር ደኣ ኣሎ ኮይኑ ካብ መከራን ካብ ሽግርን ክወጽእ እግዚኣብሔር ካብ ሰማይ ምስ ረኣየ ደሃዩ ምስ ፈለጠ ንሓርነት ኢዱ ዝዝርግሕ። ኣንታ ዓው ኢልካ እንዳ ኣሜን በሎ ማለት። ኣሜን በለና ዓው ኢልካ ማለት። ስለዚ ማዕረ ማዕረ ምጥማት ካሻ ካታ ካያ ካያ። ልክዕ ምስ ረኣዮም እንታይ ኢሉ? ናብታ ጻባን መዓርን ተውሕዝ ሃገር እንታይ ገብረካ እየ? ክእትወካ እየ። ናበይ? ናብ ዕረፍቲ ቦታ ክእትወካ እየ። ኣብዚ ቦታ እዚ ንዓካ ቦታ ኣይኮነን። እዚ ቦታ እዚ ንዓኻ ዝሰማማዕ ቦታ ኣይኮነን። ንዓኻ ዝሰማማዕ ቦታ ጻባን መዓርን ደውሕዝ። ኢካ ታ ካታ ካታ። ኣንታ ዓው ኢልካ ኣሜን በሎ መዓንት። ናይ እግዚኣብሔር መንፈስ ሎማዓንቲ ኣብዚ ጉባኤ ዘሎ። እንድሕር ኣብዚ ጉባኤ ዘሎ ኮይኑ ሎማዓንቲ ተኣምራት ገብር እዮም። እንታይ ኢልዎም? በቃ እዚ ጻባን መዓርን ደውሕዝ እንድሕር ኣብ ቅድሜኻ ኣሎ ኮይኑ፣ እዚ ዘለኻዮ ቦታ ንዓኻ እንታይ ገብርን እዩ? ኣይምጥንን እዩ። ኣይምጥንን እዩ። ኣይምጥንን እዩ። ክገርመካ ሎማዓንቲ፣ ክገርመካ ሎማዓንቲ፣ ክገርመካ ሎማዓንቲ። ኣምላኽ ምስክረይ፣ መልኣኽ እግዚኣብሔር መጺኡ ቦግ ኣቢሉ ከውጸካ እዩ ሎማዓንቲ። ኣር ሬዲ? ክትመጽእ ከለኻ ክተብዕል ኢልካ ኢኻ መጺኻ። እግዚኣብሔር ግን ሎማዓንቲ ኣብዚ ጉባኤ እዚ መልኣኽ ኣሎ ብለኒ ኣሎ። ቦግ ኣቢለ ሎማዓንቲ ከውጾም የልኒ። ግብጺ ንዓኻ ኣይትምችእን እያ። ፈርዖን ንዓኻ ኣይገዝአካን እዩ። ስለዚ ካብ ፈርዖንን ካብ ግብጽን ሎማዓንቲ እግዚኣብሔር ኢዱ ዘርጊሑ ሓፍ ኣቢሉ ከውጸካ ከሎ ትርኢ ኢኻ። ኣሜን። ኣንታ ዓው ኢልካ ኣሜን በል ሎማዓንቲ። ዓው ኢልካ ኣሜን በል ሎማዓንቲ። ሎሚ እስከ በል። ኣይምከር፣ ኣይምከር በል። ኣይመዓድ። ናይ እግዚኣብሔር መንፈስ ቦግ ኣቢሉ ከውጸኒ እዩ። ኣይትምከር፣ ኣይትመዓድ። ኣይትምከር። ንዓባ ከምዚ፣ ኖ፣ ኖ፣ ኖ። ከምኡ ኣብቂዑ እዩ ሎሚ። ኣብቂዑ እዩ፣ ሓሊፉ እዩ ከምኡ። ኣሜን። ሎሚ ዘሎ ናይ እግዚኣብሔር ሓይሊ ኣብ ልዕሌኻ መጺኡ፣ ናብ ጻባን መዓርን ደውሕዝ ሃገር፣ ናብቲ ንዓኻ ከዕርፍ እግዚኣብሔር ዳሎ ቦታ፣ ናብኡ ኢኻ ሎማዓንቲ ክትጎይ። የሱስ ጎይታ እዩ። የሱስ ኣሎ። የሱስ ከብል ኣሎ። ስለዚ ድሕሪ ደሃይ ምፍላጥ ናይ ደቂ እስራኤል እግዚኣብሔር ኣምላኽ ጌታ ሰራዊት ሰብ ክልእኽ ነይርዎ። ሓራ ከውጾም ክኽእል ኣሎ። ድሕሪ እግዚኣብሔር ተገብርኒ ኣይጽመምን እዩ። ድሕሪ እግዚኣብሔር ተገብርኒ ደው ኣይብልን እዩ። ህዝበይ ክዓርፍ ክኽእል ኣለዎ። መላገጺ ህዝብን ኣህዛብን ክኸውን የብሉን። ወጺኡ ንሽመይ ደኮንኩ ህዝቢ ናቱ ሃገር ገይሩ ክዕርፍ ክኽእል ኣለዎ። እታ ዘዕርፈላ ሃገር ካን ጻባን መዓርን ተውሕዝ እያ። ስኢላ ጻባ ተፍስስ። ስኢላስ ጻባ ትገብር ተፍስስ፣ መዓር ከኣ ተውሕዝ ሃገር። ማይ ጋድ። በጌታ ቤት ስም ሎማዓንቲ ኮይኑልካ ኣሎ። ሎማዓንቲ ኮይኑልካ ኣሎ። ናብታ ጻባን መዓርን ተውሕዝ ሃገር። ናብታ ኣምላኽ ዘርኣየካ ሃገር። ናብታ ኣምላኽ ዝበለካ ሃገር። ሎማዓንቲ ብሓይሊ ምእታው ክኾነልካ እዩ። መዓት ዓመት፣ 40 ዓመት ተጓዒዞም። 40 ዓመት ተጓዒዞም። 40 ዓመት ክጓዓዙ ከለዉ ሲ ቀትሪ ብደበና እንታይ? ብደበና። ለይቲ ኸኒ ብዓንዲ ሓዊ እንታይ ገብሮ ነይሩ? ይኹሎም ነይሩ። ጫምኦም ኣይኣረገ፣ ክዳኖም ኣይተቐደ። ዝብላዕ ኣይሰኣኑ፣ ገለ ይሰኣኑ። ህላውነት ኣምላኽ። ኣንታ ኣሜን ዶ? ኣንታ ኣሜን ዶ? ቢኮዝ እግዚኣብሔር እንድሕር ጸዊዕካ፣ ኣብ እሱ ኣሚኑ ይጽውዓካ። ንሙሴ ኣሚኑ እግዚኣብሔር ኣይጸውዖን እዩ። ኣሜን ዶ? ሙሴ እግዚኣብሔር እስከ በል፣ ሰብ ጸዊዑ፣ ሰብ ኣሚኑ እስከ በል፣ ኣይጽውዓንን እዩ። ርእሱ ተኣማሚኑ ጽውዕ ንበል። ስለዚ ንደቂ እስራኤል ንእግዚኣብሔር ክጽውዖም ከሎሲ እግዚኣብሔር ርእሱ ተኣማሚኑ እንታይ ገብር እያ ምድረ በዳ? ምክንያቱ ሓደ መዓልቲ ዝክሩ ኢኹም፣ ሓደ መዓልቲ ዝክሩ ሙሴ እንታይ ኢሎም ምስልኩም? ህዝብኻ እንድሕር ደኣ ኣብዚ ሞይቱ፣ ህዝብኻ እንድሕር ደኣ ኣብ ተወዲኡሲ ኣበይ ኣሎ ኣምላኩም ክትበሃል ኢኻ። ስለዚ ኣምላኾምሲ ገዲፍዎ ምእንታን ከይትበሃልሲ ኣምላኽነትካ ሕጂ ይረአ ኢሎ። ኣይትግደፈና ማለት ሓቀምሽ። ንሕናሲ ኣነ ኣይኮንኩን ንመርሖም ኢሎም። ንመርሐና ሓይሊ ናትካ ህላውነት እዩ። ኣሜን። ሎማዓንቲ ኢልካኒ ገለ ነገር ክኸውን። የሱስ ጎይታ እዩ። ክብሪ ንኣምላኽ ይኹን። ያኽላ ዘባድል ሓቅምሽ። ያኽላ ናይ ሓድሽ ዓመት ጌርና ኢና ያኽላ ሓድሽ። ሙቐት በርቲዑ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ ሙሴ ከምኡ ኢሉ ክዛረብ ከሎ ሓደ ነገር ተረድኦ ነይሩ። እግዚኣብሔር ከውፅኦም ከሎ ኣብ ርእሱ ኣሚኑ ይውፅኦ። ኣሜን በለኒ። እግዚኣብሔር ክፅውዐካ ከሎ ርእሱ ኣሚኑ ይፅውዒካ። ክርስቶስ ክፅውዐካ ከሎ ርእሱ ኣሚኑ ይፅውዒካ። ኣብ መንገዲ ኣይገድፈካን እዩ። ፈጺምካ ኣይክትጠምን ኢኻ። ፈጺምካ ኣይክትጸምእን ኢኻ። ፈጺምካ ኣይክትጭነቕን ኢኻ። ፈጺምካ ሕማቕ ዝበሃል ኣብ ህይወትካ ኣይክኸውንን እዩ። ምክንያቱ ክፅውዐካ ከሎ እማካ ሳካሽ ክፅውዐካ ከሎ ሲ ክላቦስ ቅርጽሙ በቃ። ቅርጽም እግዚኣብሔር ንመን ተጋህደሉ ሓቀይ? ቅርጽም እግዚኣብሔር ሲ ንመን ተጋህደሉ? ላካሽ ሙቐት ኣሎ እንዲ ይርደን ኣሎ እንዲ ግን መልእኽተይ ክሓልፍ እየ። ኣሜን። መልእኽተይ ክሓልፍ እየ። ኢሳያስ ኣንበለይ ቅልጥፍ ኢለ ምንታን ክሳገብር ኢሳያስ 63:41፣ ኢሳያስ 63:14። ከምቲ ናብ ለሰ ከም ዝወረዳ ከምኡ መንፈስ እግዚኣብሔር ናብ ዕረፍቲ ኣብጽሖም። ንርእስኻ ክቡር ስም ክትገብርሲ ንህዝብኻ ከምኡ ጌርካ መራሕካዮም። ከብቲ ናብ ለሰ፣ ከብቲ ናብ ለሰ ከም ዝወርዳሲ ከምኡ ከዓ ንመንፈስ እግዚኣብሔር ናብ ዕረፍቲ ኣብጽሖም። ንርእስኻ ክብሪ ስም ክትገብርሲ ንህዝብኻ ከምኡ ጌርካ መራሕካዮም። ከብቲ ናብ ለሰ እንታይ ይዛረብ ኣሎ መሲልኩም? ኣብዚ ክዛረብ ከሎ ኢሳያስ ብዛዕባ እንታይ ይዛረብ? ብዛዕባ ደቂ እስራኤል ይዛረብ ኣሎ። ደቂ እስራኤል ክምርሑ ከለዉ ሲ ከም ከብቲ ናብ ለሰ ዝምርሑ ጌርካስ መሪሕካዮም። መንፈስካ ከዓኒ ናብ ዕረፍቲ የእትይዎም። ክብርኻ ከዓኒ ብውስ ገለጽካ ኢልዎም። ውይ፣ ፕሬዝ ጋድ፣ ፕሬዝ ጋድ። የሱስ ጎይታ እዩ። ኣሜን። ኣብ ወንጌል ዮሃንስ ዝዛረብ ከሎ ኣባጊዐይ ድምፀይ ይሰምዓየን ኢሉ። ዜን ጥራሕ ኣይኮና ኣባጊዕካ ኢሉ። ካልኦት ከ ኣባጊዕ ኣለዋኒ። ኣነ ከዓ ንዓየን እንታይ ገብረን? ይጓስየን፣ የዕርፈን ኢሉ። ኣሜን። Same the word of God። ስለዚ እግዚኣብሔር ንደቂ እስራኤል ክመርሖም ከሎ ኢሳያስ ክንባ ከሎ ሳይሉ ከምቲ ከብቲ ናብ ለሰ እትዕርፋ፣ ናብ ዕረፍቲ ትወስዶ። ከምቲ ከብቲ ሲ ናብ ትመርሖም ሲ መንፈስካ ሲ ናበይ ወሰዶም? ናብ ዕረፍቲ ስመርሖም ኢሉ። Rest of God። ናይ እግዚኣብሔር ዕረፍቲ። ናይ እግዚኣብሔር ዕረፍቲ እስከ በል። ኣብ ህይወተይ እስከ በል። ብሓይሊ ክኸውን እዩ። ድገሞ እስከ። ሰለስተ እስከ። ኣሜን። ከም ከብቲ፣ ከብቲ እንስሳ እዩ። ክምራሕ ከሎ ናብ ዝመርሕካ እየ ዝወስዶ። ስለዚ እግዚኣብሔር ክምስል ከሎ ሲ ንደቂ እስራኤል ከም ከብቲ ወላ ሓንቲ ከም ዘይፈልጡ፣ ወላ ሓንቲ ከም ዘይብሎም ኣነ ባዕለይ መሪሐዮም ኢሉ። መሪሐ ከዓ ናብ ወስድዮም፣ ናብ ዕረፍቲ የእትየዮም፣ ናብ ዕረፍቲ የእትየዮም። ስለዚ ክብል ከሎ ኢሳያስ ብሕጂ ዝመጽእ ውሉድ ኣምላክ ከዓኒ ናብ ዕረፍቲ እዩ ዝኸይድ። That's why ጎይታ ነዚ ንርኢ እንታይ ኢሉ? ኣባጊዐይሲ ድምፀይ ይሰምዓየን፣ ኣነ እየ ዝጓስየን፣ ናብ ዝዓርፋሉ ማይ ከዓኒ ኣነ ይመርሐን ኢሉ። ክብሪ ንኣምላኽ ይኹን። ስለዚ እንታይ ትብሉ? ሓድሽ ዓመት ንምርሐሉ ቦታ፣ ንምርሐሉ ብሌሲንግ፣ ብሌስ ናይ ዕረፍቲ ቦታ እዩ። ማንም ናብ ማንም ኣይንኸይድና። ስለዚ እግዚኣብሔር ኣምላኽ ምስ ረኣዮም፣ ምስ ኣውፅኦም ናብ ዕረፍቲ ቦታ የምፅኦም። ኣማሌቅ መፁ፣ ኣማሌቅ ሰዓሩ። ሕታውያን መፁ፣ ሕታውያን ሰዓሩ። ክንደይ ነገስታት ዝመፁ ኣብ ቅድሚኦም ወላ ሓንቲ ዘይብሎም ክንሶም ኣምላኽ ምሶም ኮይኑ ኣምላኽ ዋገሎም። እቲ ውግእ ናይ እግዚኣብሔር እዩ፣ እቲ ዓወት ናትና ይብሎም። እንዳ ዓወት እዩ። እዚ ማለት እቲ ለሰ፣ ናብ ለሰ ዝመርሕ እግዚኣብሔር ሲ ከም ከብቲ ክመርሖም ከሎ ጸላእቶም መፂኦም ምሶም ክዋግኡ ከሎም እግዚኣብሔር እናተዋገስ ዓወት እናሃበ እዩ ዝወስዶም። ማይ ጋድ። ነረካ ኢሎም መዓንቲ፣ ኣሜን። ነረካ ኢሎም መዓንቲ። ምክንያቱ እቲ መልእኽተይ ብግቡእ ክሕልፎ እየ። የሱስ ጎይታ እዩ። እንድሕር ዳ እግዚኣብሔር ኣውፂኦም ኮይኑ እግዚኣብሔር ናይቲ ምውፃእ ሪስክ ክወስድ ክኽእል ኣሎ። ሪስክ ክወስድ ክኽእል ኣሎ። ኣሜን ዶ? ስለዚ ሪስክ ክወስድ ሲ ተነበሮም ብሒቑን ቅጫን ምስ ወዱስ ናብ ሙሴ መፂኦም ጠሚና ኢሎም። ሓቂ ምሽ? እንታይ ደሊ ኣለኹም ኢሎም። ስጋ ክንበልዕ ደሊና ኣለና። ስጋ ካብ ሰማይ ይመፅእ። ዋይ ተልካ እግዚኣብሔር ኣምላኽ ብምሉእ ንዖም ዝኸውን ሳፖርት እናገበረ ክወፅኦም ክኽእል ኣሎ። ኣንታ ኣሜን በልሎም መዓንቲ። ኣሜን በልሎም መዓንቲ። ኣምላኽ ምስክረይ፣ ናይ እግዚኣብሔር ህላውነት ኣብ ህይወትካ ብምልኣት እግዚኣብሔር ክግለጽ ጥራሕ እዩ ዘለዎ። እግዚኣብሔር ኣሎ ክበሃል ሲ ኣብ ህይወትካ ክረአስ ብምልኣት እዩ ክረአ ዘሎ። ስለዚ ህላውነት ኣምላኽ ሎም መዓንቲ ከምኡ ብለካ ኣለኹ። ዝለመንካዮን ዝበልካዮን ካብ ኣምላኽ ምእንታን ክትቅበል እግዚኣብሔር እንዳሰርሐ ሎም መዓንቲ ተሳገረካ እዩ። ጠሚና እንታይ ኢሎም ስጋ? እሞ ስጋ ከዓ ስጋ ኣብ ፍንጮም ዝወፅእ፣ ስጋ ብፍንጮም ዝወፅእ ኣብ መጎቦም እዩ ዝብል። ሽዑ ኸ ገለ የብሉ፣ ገለ ኸ ያምፀሎም። ማና ኣምፀሎም፣ ገለ የምፀሎም። ክብሪ ንኣምላኽ። ዋይ ተልካ እግዚኣብሔር ክወፆም ከሎ ኣብ ርእሱ ኣማሚኑ ውፅኦም። ከብቲ ናብ ለሰ ዕረፍቲ ከም ዝኸይድ ጠሚኻ ጸሚእኻ ኣይትበጽሖን ኢኻ። ኣምላኽ ሽርሩ ሓቂ ኢሎ ትሕት ኢልካ 15 ኢልካ ሃጢርካ ኢሎ። ማይ ጋድ፣ በሊዕኻስ ሃጢርካ። ኣበይ? ኣብ ምድረ በዳ፣ ኣብ ጻምእ፣ ኣብቲ ሽግር ግዜስ በሊዕኻስ ጸጊብካ ሃጢርካ። ኣምላኽሲ ኣምላክካ ምዃኑስ ኣርእዩ፣ ኣብኡ ተራእዩ። የሱስ ጎይታ እዩ። ፕሬዝ ጋድ፣ ፕሬዝ ዘ ሎርድ። ሶ 2015 ናይ እግዚኣብሔር ህላውነት፣ 2025 ናይ እግዚኣብሔር ህላውነት ኣምላኽ እናሰርሐ እዩ ክመርሐና። ኣሜን። ኣምላኽሲ ኣብ ህይወትና እናተራእየ፣ ኣምላኽሲ ኣብ ህይወትና እናገበረ፣ እግዚኣብሔር ኣምላኽሲ ኣብ ህይወትና ብክብሪ እናተገልጸ ዝረኣየሉ ግዜ እዩ። የሱስ ጎይታ እዩ። ማይ ጋድ፣ ከምዚ ሪኣ ኣለኹ። ኣሜን። ማላካ ሰካ ሾክላ በቀስ መሰዊ ናይ ገለ ሰብ ሎማዓንቲ ክንንደቕ ከሎ ሪኣ ኣለኹ። ኣሜን። ክህነጽ ከሎ ሪኣ ኣለኹ። ኣሜን። ሎሚ በቃ ጸሊኻ ዘይትጸግበሉ ሰዓት ክኸውን እዩ። ኣመስጊንካ ዘይትጸግበሉ ሰዓት ክኸውን እዩ። እግዚኣብሔር ብለሎ ደቀይ ብለሎ ሎማዓንቲ ናይ ምስጋና መግለጺ ናይ መሰዊ ምዕራይ ክኸውን ብለሎ። ኣሜን። ጂሰስ፣ ጂሰስ፣ ጂሰስ። ኣብ ሉቃስ ምዕራፍ 18 ጥቕሲ 34 ከም ዝብል ቃል ኣሎ። የሱስ ክርስቶስ እናሓለፈ ከሎ፣ ንፈልጦ ኢና ኩላትና ምሽ? የሱስ ክርስቶስ እናሓለፈ ከሎ ሓደ ዕውር የሱስ ወዲ ዳዊት መሓረኒ ኢሉ ዓው ኢሉ ጨደረ። ዓው ኢሉ የሱስ ወዲ ዳዊት መሓረኒ ኢሉ፣ ሓቂ ምሽ? ዕረፍቲ ደልዩ ክርኢ ደልዩ ምሽ? ሓቂ የሱስ መድወን ወዲ ዳዊት መሓረኒ ኢሉ ዓው ኢሉ ጨዲሩ። ኣምጽኦ ኢሎም። እንታይ ገብረልካ ደሊኻ ኢሎ። ክርኢ ኢሎ። ክርኢ፣ የዕንተይ ከፊት ክርኢ ኢሎ። ቢኮዝ ኣብ ውሽጡ ዝነበረ ሓሳብ ወይ ከዓ ሚሽን የዕንቱ ክፈት ጥራይ። እቲ ዝዓበየ ምስጢራዊ ግን እንታይ እዩ? የሱስ ናይ ዕረፍቲ ኣምላኽ ምዃኑ። ኣብዚ ጉባኤ የሱስ ኣሎ ድዩ? ሎማዓንቲ ዝተዓጸወ ነገር ክኸፍት ኢለካ ኣሎ። ኣሜን። የዕንቲ እንድሕር ከፊቱ ሎማዓንቲ ናትካ ነገር ክኽፈት ኣሎ። ኣሜን። ኣምጽኦ ጓይ ኢሎም። ትፈልጡ ዲኹም? ስቕ በል ኢሎም ሓቀይ? ስቕ በል ብላ ኣሎ። ሓቀይ? ስቕ በል ኣይትረብሽ ኢሎሞ። ጎይታ ግን ስቕ በል እንዳበሉኻ እዩ ይጽውዐካ። ኣንታ ኣሜን በለ ሎማዓንቲ። ተሸፊንካ ዘለኻ ነገር ሎማዓንቲ ኣምላኽ ከልዕሎ እዩ። ሰባት ንሕር ስቕ በል ኢሎምኻ ሎማዓንቲ ንዕኦም ሰጊድካ ሎማዓንቲ ናብ ጎይታ ምርኻብ ክኾነልካ እዩ። ሎማዓንቲ ናብ ዕረፍቲ ምንታን ክትኣቱ ጎይታ ሎማዓንቲ ጸዊዑ ኣሎ። ኣሜን። ልክዕ ምጸውዖ ንዓኻ ክዓግት ዝደሊ ሓይሊ ተሎ ሎማዓንቲ ከይተዓገትካ ሎማዓንቲ ምስ ጎይታ ምርኻብ ክኾነልካ እዩ። ኣንታ ኣሜን በለ ዓው ኢልካ። ንሶም ስቕ በል ብሎ ስቕ ጽውዖ። እሶም እንታይ ብሎ? ስቕ በል። ስቕ ንዓ። ፕሬዝ ጋድ። ጃስት ሎማዓንቲ ኣምላኽ እሱ ንዓይ ዝርኢ ደላ። ኣሜን። ብሰብን ብሓይሊ ሰብን ኣይኮንካ ሎማዓንቲ ትሰግር። ናይ እግዚኣብሔር ሓይሊ ሲ ኣብ ልዕኻ ሎማዓንቲ ክወርድ እዩ። ኣሜን። እንታይ ደልየ ላምዞስ ክርኢ ኢልዎ። ክርኢ። ትርኢ? ኦ፣ እንዳረኣኻ ኸይድ። ክብሪ ንኣምላኽ ይኹን። ሓንቲ ሰበይቲ ትመጽእ ደም ጃሕጃሕ ዝብላ ዝነበረ ክዳኑ ትንክፍ ትፍወስ። ቢኮዝ ኣብ ውሽጢ ናይ ክርስቶስ መንፈስ ናይ ዕረፍቲ መንፈስ እዩ ዘሎ። ዓው ኢልካ ኣሜን በለኒ። በጌታ ስም ሎማዓንቲ ጽልይ ኣለኹ። ከም ንመጽኻዮ ሎማዓንቲ ኣይትወጽን ኢኻ። ክርስቶስ ኣብዚ ጉባኤ እንድሕር ኣሎ ኮይኑ ሎማዓንቲ ናይ ዕረፍቲ መዓልቲ ኮይኑ ሎማዓንቲ ዓሪፍካ ኢኻ ትወጽእ። በኢየሱስ ስም ሎማዓንቲ። ኣጋንንቲ ዘቐመጦ ሎማዓንቲ ይለዓል። መናፍስቲ ዘቐመጦ ሎማዓንቲ ይለዓል። እግዚኣብሔር ኣምላኽ ጠሚቱ እንድሕር ደኣ መልሲ ይምልስ ኮይኑ፣ እግዚኣብሔር ኣምላኽ ርእዩ እንድሕር ደኣ ፍትሒ የውጽእ ኮይኑ፣ ሎማዓንቲ በጌታ በኢየሱስ ናይ ፍትሕን ናይ ለውጢ መዓልቲ ክኸውን ጽልይ ኣለኹ። ከም ሓድሽ ዓመት ሎማዓንቲ በጌታ ስም እውጅ ኣለኹ። ኩላትና ሓፍ ንብል ኢና። ጂሰስ። ማራካ ሰካቡሽ። ሪካላቦ ክላላቦ ሶሪ ፓናሞስ። ሺዲባና ማክላላቦ ዲያላቦ ቶሪ ባካላቦ ሶሪ ባላቦስ። ፕሮኮቲና ማክላቦስ። ክንጽሊ ኢና ሓንሳብ። ሎማዓንቲ መልእኽተይ ዕረፍቲ እዩ። 2025 ናይ ዕረፍቲ ዓመትና እዩ። ጎይታ ብዕረፍቲ ኣብ ህይወትና ዝራኸበሉ ግዜ። ጎይታ በቃ ርእዩ ካብ ሰማይ ካብ ላዕሊ ኩሉ ሰሪሑ ወዲኡ። ላቫንትራ ክላቦ ሶሪ ክላባ ክላቦ ሶሪ ፓፓ ክላቦ ላቦ ሶሪ ላቦስ። ሪቫና ማካላቦ ቶሪ ሪቫና ማናሞስ ክላቦ ሲያላቦ ላቦስ። ሪቦ ሶ ክላቦ ሶሪ ፓናሞስ። እግዚኣብሔር ካብ ሰማይ ጠሚቱ ፍትሒ ከውጽእ ከም ዝወረደ ሎማዓንቲ ኣብዚ ጉባኤ እዚ በጌታ በኢየሱስ ፍትሕኻ ክወጽእ ሎማዓንቲ ጽልያ። ፍትሒ ናይ ነፍሲ ወከፍ፣ ፍትሒ ናይ ነፍሲ ወከፍ ሎማዓንቲ በጌታ በኢየሱስ ብሓይሊ ክወጽእ ጽልያ ኣለኹ። እግዚኣብሔር ኣምላኽ ኩሉ ኣብ ዕረፍቲ ይጥቕለል። ሎማዓንቲ በጌታ የሱስ ናይ ኩሉ ሰብ ሎማዓንቲ ማ ፕሮቶኪና ማሳክራ ቦለስ ሪቫና ማካላ ቦደላ ቦንቶ ሪቫና ማና ማና ሞሶ ሪክላ ባላ ቦሳ ሻካላ ቦሶ ሪቫና ሪቫና ማካታላ ቦደ ሪቫና ቦደላ ቦሶ ሪፓና ማና ማና ሞሶ ሪፓ ባባ ሺሪቫና ማና ማና ካላ ቦደላ ቦሶ ሪፓና ሞስ። ይውጅ ኣለኹ ሎማዓንቲ። በቃ ዕረፍትን ዕረፍትን ጥራሕ ክኸውን ሎማዓንቲ ኣወጅኩ። ዕረፍትን ዕረፍትን ክኸውን ሎማዓንቲ ኣወጅኩ። ዕረፍትን ዕረፍትን ክኸውን ሎማዓንቲ ኣወጅኩ። ናይ ዕረፍቲ ሰዓት ክኸውን እውጅ ኣለኹ። ናይ ዕረፍቲ ዓመት ክኸውን እውጅ ኣለኹ። እግዚኣብሔር ኣምላኸይ ንህዝብኻ ከብቲ ናብ ዕረፍቲ ከም ዝምርሑ፣ መንፈስካ መሪሑ ናብ ዕረፍቲ እንድሕር ደኣ የእትዎም ኮይኑ፣ ሎሚ በጌታ በኢየሱስ ስም ነፍሲ ወከፍ ሎማዓንቲ ናብ ዕረፍቲ ክኣቱ እጽሊ ኣለኹ። ዕረፍትኻ ሎማዓንቲ ክነሰማቕር፣ ብዕረፍትኻ ክንኣቱ ክንወጽእ ሎማዓንቲ እጽሊ ኣለኹ። በጌታ በኢየሱስ ስም ማካትራቮሶ ሪቫናማንቶ ሺሪቫራባራባራቦሶ ከረቦሶ ሪፋናማ ሳትራቦሽ ሪቫና ማህዳላቦሶ ከረቦ ዴላቦ ሪቫና ማናሞስ ዲና ማካተራቦቶ ሪቫና ማንቶ ኢና ማህዳላቦስ ሪቫ ባባባባባባባባባባ ሪቫና ማናሞስ ሰከረቦሽ ከረቦስ። ይደርበ ሎማዓንቲ፣ ይለዓል ሎማዓንቲ። ካባኻ ዘይኮነ ዘበለ ሎማዓንቲ ይለዓል። ናብ ዕረፍቲ ከይንኣቱ ዝቃለስ ሎማዓንቲ ይለዓል። ናብ እፎይታ ከይንኣቱ ዝገብር ሎማዓንቲ በጌታ ስም ክለዓል እጽሊ ኣለኹ። ኤቭሪ እግዚአብሔር ሲቹዌሽን ኣጋንንቲ ማራካሶ ኮደላቦስ ሊቫና ማናሞስ ኣይተርፍን እየ ትበል ሎማዓንቲ። ሎማዓንቲ ኣይተርፍን እየ። ሎሚ ናብ ዕረፍቲ እየ ዝኣቱ። ከም ሓድሽ ዓመት መልክዕ ናብ ዕረፍቲ ተባሂሉ ኣሎ። ሎማዓንቲ ጻውዒተይ ናብ ዕረፍቲ ምእታው እዩ። ናብ ዕረፍቲ ምእታው እዩ ሎማዓንቲ። ፈጺመ ሎማዓንቲ ኣይጉህን እየ። ጓሂ ካባይ ተላዒሉ እዩ። ኩራ ሕርቃን ካባይ ተላዒሉ እዩ። ምንጽርጻር ካባይ ተላዒሉ እዩ። ሕጂ እግዚኣብሔር ጸዊዕኒ ኣሎ። ናብ ዕረፍቲ ጸዊዕኒ ኣሎ። ከምቲ ከብቲ ናብ ለሰ ዝምራሕ መንፈስ ኣምላክ ከኣ ናብ ዕረፍቲ መርሐና ከም ተባህለ፣ ሎማዓንቲ በጌታ በኢየሱስ ስም ደጊመ እጽሊ ኣለኹ። ማካትራቦሻ ሪቫና ማካዳላቦሶ ሪካላዳላቦሶ ሪቫ ላባዳላቦሶ ሪቫ ላባዳላቦሻ ሪቫና ማካትላቦስ። ይኣክል በሎ፣ በቃ ይኣክል በሎ፣ ይኣክል። ዓሚ ዝነበረ ኩሉ ክፉእ ነገር፣ ዓሚ ዝነበረ ሕማቕ ነገር፣ ዓሚ ዝነበረ ዘይጽቡቕ ነገር፣ ሎማዓንቲ ንዑ ጉሒፍና፣ ብሓድሽ መንፈስ ሎማዓንቲ ምስጋር ክኾነልና፣ ብሓድሽ ክብሪ ምስጋር ክኾነልና፣ ብሓድሽ መንፈስ ሎማዓንቲ ምስጋር ክኾነልና፣ ብሓድሽ ናይ ዕረፍቲ ሓይሊ። ሻዳቦ ሶሪ። ኦ፣ ሃሌሉያ። ሮባ ክላዳላቦሶ ሪባ ዳባዳሎስ ክላዳላቦ ዲያላቦንቶ ሪባ ላባኮሶ ሪባ ላቦስ ሪባ ናማሳ ክላቦሶ ሪፓ ናሞሽ ዲና ማካስ። ህዝበይ ይብለኒ ኣሎ። ህዝበይ ይብለኒ ኣሎ። ናብ ዕረፍቲ ክእትዎ ይብለኒ ኣሎ። እዚ ዓመት እዚ ናይ ዕረፍቲ ዘበን ይብለኒ ኣሎ። ናይ ዕረፍቲ ግዜ ይብለኒ ኣሎ። ሎሚ ኣምላኽ ምስክረይ ከም ዝሓለፈ ግዜ ኣይክኸውንን እዩ። እቲ ግዜ ይጎይይ ኣሎ። ሎሚ ግን ናብ ዕረፍቲ ግዜ ክጎይይ። ኣሜን። ፕሮቶ ቪናሞስ ላካንትራቦሶ ሪባላቦስ። ጎይታ በጌታ በኢየሱስ ነዚ ጉባኤ እዚ ሎማዓንቲ ባረክዎ። ሎማዓንቲ ባረክዎ ነዚ ጉባኤ እዚ። ነዚ ህዝብኻ ሎማዓንቲ ባረክዎ። ናይ ምብዛሕን ናይ ምስሳንን ግዜ ይኹነሉ። ናይ ዕረፍቲ ግዜ ክኾነሉ ሎማዓንቲ ባረክዎ። ሓድሽ ነገር ሎማዓንቲ ይኹነሉ። እቲ ሓድሽ ነገር ካብ ዕረፍቲ ክኸውን ሎማዓንቲ ቃል ኣውፀኹሉ። በጌታ በኢየሱስ ስም ሎማዓንቲ ኩሉ ነገር፣ ኩሉ ክፉእ፣ ኩሉ ሕማቕ፣ ኩሉ ሽግር፣ ኩሉ እግዚኣብሔር ኣቦ ካባኻ ዘይኮነ ነገር ተሰኪምናዮ ዝነበርና ሎማዓንቲ ይራገፍ። ሎሚ ግን እግዚኣብሔር ኣምላኽ ናትካ ነገር ጥራሕ ኣብ ህይወትና ማኒፌስት ክኸውን እጽሊ ኣለኹ። ሎማዓንቲ ናትካ ዕረፍቲ ኣብ ህይወትና ይገለጽ። ኢድካ ሓስካ ብሎ ሁላትካ። ሻታ ክላዲያ ላቦ ዴላቦ ሶሪ ፓናማ ታክላቦ ሶሪ ፓናማንታ ሊባ ዳባ ቦሻካስ ሊባናሞስ ላካንትራቦስ። ጎይታ ክጽውዕ ከሎ ርኢ ኣለኹ። ሎማዓንቲ እግዚኣብሔር ክጽውዕ ከሎ ርኢ ኣለኹ። ኣምላኽ ምስክረይ፣ ዓሪፍካ ንብዙሓት ሰባት መዕረፊ ክትከውን ኢኻ። ዓሪፍኪ ንብዙሓት ሰባት መዕረፊ ክትኮኒ ኢኺ። ዓሪፍኪ ንብዙሓት ሰባት እፎይ መበል ክትኮኒ ኢኺ። ዕረፍቲ ምስ ክስቶ ወዲ ሓውና ኣሎ። ዕረፍቲ ምስ ክስቶ ሓፍትና ኣሎ ክትባል ኢኻ ሎማዓንቲ። ምስ ክስቶ ሓፍትና ዕረፍቲ ኣሎ። ምስ ክስቶ ሓውና ዕረፍቲ ኣሎ። ናይ ዕረፍቲ መንፈስ ኣብኡ ኣሎ ክትባል ኢኻ ሎማዓንቲ። ጂሰስ። ፕሮቶ ሪባ ባ ባ ባ። ሰማያት ይኸፍቱ ኣለዉ ሎማዓንቲ። ሰማያት ሎማዓንቲ ይከፈት። ሰማያት ሎማዓንቲ ይከፈት። ሰማያት ሎማዓንቲ ይከፈት። ኣየራት ሎማዓንቲ ይከፈት። ናይ እግዚኣብሔር ሓይሊ ሎማዓንቲ በጌታ ስም። Encounter in the name of Jesus mighty name። መንፈስ ኣምላኽ ሎማዓንቲ በኢየሱስ ስም። ጂሰስ። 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 ሓደ ግዜ ጎይታ ናብ የሩሳሌም ከይድ ከሎ፣ ናብ የሩሳሌም ከይድ ከሎ ሳይሉ ኣድጊ ፈቲሕኩም ኣምጹለይ ኢሉ። እታ ኣድጊስ ፈቲሕኩም ኣምጽዋ በቃ ኢሉ። ኣነ ክኸብረላ እየ፣ ኣነ ክውጥሐላ እየ ኢሎም። ሎማዓንቲ ኣምላኽ ምስክረይ፣ ዳና ማክለቦስ፣ ማእሰርቲ ብዙሓት ሰባት ሎማዓንቲ ክፍታሕ እዩ። ማእሰር ብዙሓት ሰባት ሎማዓንቲ ክፍታሕ እዩ። ማእሰር መዓት ሎማዓንቲ ክፍታሕ እዩ። ማእሰር ሓይሊ ሎማዓንቲ ክፍታሕ እዩ። ማእሰር ኣጋንንት ሎማዓንቲ ክፍታሕ እዩ። ማእሰር ሲኦል ሎማዓንቲ ክፍታሕ እዩ። ማእሰር ሕማም ሎማዓንቲ ክፍታሕ እዩ። ማእሰር ሽግር ሎማዓንቲ ክፍታሕ እዩ። ማእሰር ጸበባ ሎማዓንቲ ክፍታሕ እዩ። ማእሰር በጌታ ኢየሱስ። ጂሰስ። ላካትራ ቦደ ህዝበይ ይኣኽሎ በሎ፣ ይኣኽሎ በቃ፣ ይኣኽሎ በሎ። ሎሚ እጽውዖ ኣለኹ በሎ። ሎሚ እጽውዖ ኣለኹ። ምፍታሕ ሎማዓንቲ እጽውዖ ኣለኹ በሎ። ንዓይ ክኸውን ሎማዓንቲ እጽውዖ ኣለኹ በሎ። ኣነ ክልእኾ ሎማዓንቲ እጽውዖ ኣለኹ በሎ። ሎሚ ይብለሎ እግዚኣብሔር፣ ኣነ ክኸብረሉ እየ በሎ። ኣነ ክውጥዖ እየ በሎ። ናተይ ሓይሊ ሎማዓንቲ ኣብኡ ክረአ እዩ። ኢሻካሳ ኢና ማካሳካ ሶኩስ ዲና ማካሳካ ሻካ ሳካ ሻካ ፕሮስ ሪባናሞስ። ብቐዳማይ ክዛረብ ከለኹ ንዳዊት ባርያይ ረኸብክዎ ኢሉ፣ ብሓድሽ ቅብኣት ከኣ ቀብእክዎ፣ መንፈሰይ ኩሉ ግዜ ምስኡ እዩ ኢሉ። ማፕሮሳካሽ በኢየሱስ ስም ሎማዓንቲ ቅብኣት እግዚኣብሔር ሎማዓንቲ፣ ናይ እግዚኣብሔር ቅብኣት ሎማዓንቲ ነፍሲ ወከፍ ብትንከፍ ክኸውን ጽልይ ኣለኹ። በኢየሱስ ስም ናይ እግዚኣብሔር ሓይሊ ሎማዓንቲ። ጂሰስ። ናብ ክብሪ ምእታው ይኹን ሎማዓንቲ። ናብ ዕረፍቲ ምእታው ይኹን ሎማዓንቲ። ናብ ዕረፍቲ ምእታው ይኹን ሎማዓንቲ። ናብ ዕረፍቲ ምእታው ይኹን ሎማዓንቲ። ናብ ዕረፍቲ፣ rest in the name of Jesus. ጂሰስ። ዲናሞስ። ክብሪ ንኣምላኽ ይኹን። እስከ ሓንቲ ደቂቕ ጸጥ ክንብል ኢና፣ ኣሜን። እግዚኣብሔር ሎማዓንቲ ጸጥ ኢልና ከለና ኣብ ውሽጦም ዕረፍቲ ከንብር ይብለና፣ ኣሜን። ልክዕ ኣብ ውሽጥኻ ዕረፍቲ ክስምዓካ እዩ። ወላ ሓንቲ ከይሰርሕካ ከለኻ፣ ወላ ሓንቲ ከይገበርካ ከለኻ፣ ወላ ሓንቲ ዝረአ እንደየለ ከሎ፣ ሎሚ ግን እግዚኣብሔር ኣብ ውሽጥኻ ዕረፍቲ ከምጽእ። ገንዘብ ሃሊካ ዕረፍቲ እንድሕር የለ፣ ትምህርቲ ሃሊካ ዕረፍቲ እንድሕር የለ፣ ቅብኣት ሃሊካ ዕረፍቲ እንድሕር የለ፣ ዝሃለወ ሃልዩ እቲ ዘለካ ከዕርፈካ እንድሕር ዘይከኣለ ትርጉም የብሉን። ስለዚ ሎማዓንቲ እግዚኣብሔር ብምኽንያት ሓድሽ ዓመት ኣብ ልቢ ደቀይ ዕረፍቲ ከቐምጥ የብለን ኣሎ። ማሽ እስከ ኣምላኽ ምስክረይ ታናሞስ ናይ እግዚኣብሔር መንፈስ ሎማዓንቲ ሙቭ ገብር እዩ። ኣሜን። ልክዕ ክንቀሳቐስ ከሎ ብዕረፍቲ ክሓልፍ ከሎ ትሪኦ። ኣሜን። ሰብ እንዳተንከፈ ከይድ በቃ። ረዳኢኻ ኣበይ ኣሎ ተባሃልካ? ረዳኢኻስ ኣበይ ኣሎ ተባሃልኪ? ረዳኢኻስ ኣበይ ኣሎ? ዘዕረፈካስ ኣበይ ኣሎ ተባሃልካ? ብግብሪ ሎማዓንቲ ትሪኦ ኢኻ። ብግብሪ ሎማዓንቲ ትሪኦ ኢኻ። ኢድ ኣምላኽ ምሳኻ ኮይና ክትሰርሕ ከላ ትሪኦ ኢኻ። ጂሰስ። ኦ፣ ተመለሰ። ምርኮ ክምለስ ከሎ ሪአ ኣለኹ። ናይ ገለ ሰባት ሎማዓንቲ ምርኮ ክምለስ ከሎ ሪአ ኣለኹ። ምርኮ ክምለስ ከለኹ ኣጋንንቲ ዝወሰዶ ምርኮ፣ ዓለም ዝወሰዶ ምርኮ ሎማዓንቲ ክምለስ ከለኹ 2025 በቃ ናይ ምርኮ ምምላስ ብዕረፍቲ ሲ፣ ዕረፍቲ ምርኮ ብምምላስ ክኸውን ከሎ ሪአ ኣለኹ። ገለ ገለ ብቕብኣት ሎማዓንቲ ምርኮም ክምለስ እዩ። ገለ ገለ ናይ ጸሎት ምርኮ ሎማዓንቲ ክምለስ እዩ። ገለ ገለ ኢካታቦሽ ራባታታታታታ ሊቫና ማሳ ክላቦስ ላቦዳ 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 ላቦ እንዲያ ላቦ ሶሪ በበበ ሪቫና ማክላቦ ሶሪ ፈነመሽ አላባ ሕዳ ላቦ ዲያ ላቦ ክለብ ሪቫና ማካዳ ላቦ ሶሪ በደደ ሰለ ሸክለ ላቦስ ኦ ኢና ማካዳ። በኢየሱስ፣ በኢየሱስ፣ በኢየሱስ። ተቐበል ሕጂ። ኢያሱ ሲ ምስ መልኣኽ ፊት ንፊት ተራኺቡ። ኢያሱ ፊት ንፊት ምስ መልኣኽ ተራኺቡ። ናይ መን ወገን ኢኻ ኢልዎ። ናይ መን ወገን ኢኻ? ናይ ጸላእትና ዶላስ ናትና ወገን ኢኻ? ናይ መን ወገን ኢኻ ኢልዎ። ኣነ ኢልዎ። ናትካ ወገን ኣይኮንኩን። ሊባ ላባ ከላቦስ ናይ ጸላኢኻ ወገን ኣይኮንኩን። ካብ እግዚኣብሔር ኣምላኽ ጌታ ሰራዊት ኮይነ መጸኹ ኢልዎ። ጂሰስ። ሎሚ ምስ መላእኽቲ ዝራኸቡ ሰባት ኣለዉ። በቃ ምስ መላእኽቲ ፊት ንፊት፣ ምክንያቱ ሓድሽ ዓመት ናይ ካሕሳ ዘመን፣ ናይ ዕረፍቲ ዘመን ተኾይኑ ምስ መላእኽቲ ፊት ንፊት ዝራኸቡ፣ ናይ መን ወገን ኢኻ ዝብሎ ማካያይ ሻካቦስ ኢና ማካቦስ ሻላባ ሻላባ ለባስ ለባ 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 ለቦስ። ፈጢንካ ውረስ ኣሎ። ፈጢንካ ውረስ፣ ቀልጢፍካ ማርኽ። ፈጢንካ ውረስ፣ ቀልጢፍካ ማርኽ። ለይ በኢየሱስ ቀልጢፍካ እምበረ ባርኽ። ፈጢንካ ውረስ። ዕረፍትኻ ሎማዓንቲ ከምኡ ገብረካ እዩ። ፈጢንካ ትወርስ ኢኻ። ቀልጢፍካ ትማርኽ ኢኻ። ምርኮኻ ዝምለሰሉ ግዜ ሎማዓንቲ ፈጢንካ ትማርኽ ኢኻ። ጂሰስ። ፕሮ ላባካሽ ላባካሽ ፕሮስ ዳና ማክላ ዳና። ኣሜን ኣሜን። ኣነ ክብሪ ሪኣ ኣለኹ ሎማዓንቲ ጉባኤ እዚ። ገለ ብሉጽ ነገር ሪኣ ኣለኹ። ገለ ሰናይ ነገር ሪኣ ኣለኹ። በቃ ጎይኻ ኣይደክምን ኢኻ ኣብ ሎማዓንቲ። ጎይኻስ ኣይክትደክምን ኢኻ። ዓይኻስ ኣይክትደክምን ኢኻ። ዕረፍቲ ደልየ ኣይትብልን ኢኻ። ረብሪባ ኣይክትብልን ኢኻ። ኣገልጊልካ ትሓድር ትውዕል ኢኻ። ኣብ ቤት ኣምላኽ ምውዓልካ ክኸውን እዩ። ምሕዳርካ ክኸውን እዩ። ምዕያይካ፣ ምንባርካ ላሻካስ። ኣሜን የሱስ ኣሜን። ኣሜን የሱስ ኣሜን። ኣቱም ኩልኹም ትጽዕሩ ጾር ዝኸበደኩም፣ ኣነ ከዕርፈኩም ናባይ ንዑ። ጾረይ ፈኲስ እዩ፣ ጾረይ ጽሩም። ነብስኹም ከኣ ዕረፍቲ ትረክብ እያ። ጂሰስ። እብለካ ኣለኹ፣ ቅድሚ ሕጂ ከዕርፈካ ዝሓሰብካዮ ነገር ኣየዕረፈካን። ሎሚ ግን ናይ እግዚኣብሔር ነገር ዕረፍቲ ኣብ ህይወትካ ክገብር ከሎ ትርኢ ኢኻ። ናይ እግዚኣብሔር ህላውነት። ጂሰስ። ራካት ላቦሽ ዲና ማክላ ቦሶ ዲፓፓካ። ጂሰስ። ላካታስ። እስከ 1 ሰከንድ ክብሪ ንኣምላኽ ይኹን። 1 ሰከንድ። ክውድእ 1 ሰከንድ በቃ። ታሽ፣ ታሽ። እንታይ ንብሎ እግዚኣብሔር? ንዓይ ዕድል ሃበኒ ኢሉ ጎይታ፣ ኣሜን። መንፈስ ቅዱስ ዕድል ሃበኒ ኢሉ ኣሎ። ሕጂ ርክብካ ምስኡ ይኸውን። ትቑረጽ ክቑረጽ፣ ዝትከል ክትከል። እዚ ጉባኤ እዚ ጉባኤ መንፈስ ቅዱስ እዩ። ግዜ ንዓይ ሃብኒ ኣሎ፣ ኣሜን። ቀቤ ይብለኒ ኣሎ፣ ክፍውስ ይብለኒ ኣሎ፣ ክሓልፍ በዚ ጉባኤ እዚ ኣፍቅደለይ ይብለኒ ኣሎ፣ ኣሜን። ፍቓደኛ ዲኻ? ጂሰስ። ተንክፎ ሎማዓንቲ። ንዓኻን ንመንፈስን ገዲፈዮ ኣለኹ፣ ኣሜን። ጂሰስ። ሆሊ ፋየር፣ ፋየር፣ ፋየር ናይ እግዚኣብሔር ሓዊ። ፋየር ናይ እግዚኣብሔር ፋየር። ጂሰስ፣ ጂሰስ። ኮምፓሽን፣ ጂሰስ፣ ጂሰስ። ዝናብ። ላጋሽኖስ። ይሓልፍ ኣሎ እግዚኣብሔር ሓዊ። ይሓልፍ ኣሎ እግዚኣብሔር ሓዊ። ግደፈኒ በሎ፣ ግደፈኒ፣ ክሓልፍ እየ ሎማዓንቲ በሎ፣ ክቐብእ እየ በሎ፣ ከውፅእ እየ ህዝቢ እየ በሎ። ክዕጥቕ እየ፣ ግደፈኒ በሎ እግዚኣብሔር መንፈስ ቅዱስ። ቻስ። ዕጥቂ መንፈስ ቅዱስ ሎማዓንቲ። ዕጥቂ መንፈስ ቅዱስ ሎማዓንቲ። ተዓጢቕካ ሎማዓንቲ ወፂኻ፣ እዚ ሓድሽ ዓመት ተዓጢቕካ። ጂሰስ። ተንክፎ ሎማዓንቲ መዓልትኻ እዩ ሎማዓንቲ በከሎ። እግዚኣብሔር መንፈስ ቅዱስ ሎማዓንቲ ህዝበይ ዕጢቐ ከውፅእ ይብለኒ ኣሎ። ብሓይሊ ሎማዓንቲ ከውፅእ እዮም። ሓዊ፣ ሓዊ ጨኑ ኢኻ ሎማዓንቲ። ናይ እግዚኣብሔር ሓዊ ሒዝካ ትወፅእ ኢኻ ሎማዓንቲ። ኦ፣ ሓዊ፣ ኦ፣ ሓዊ፣ ኦ፣ እሳት፣ ኦ፣ እሳት፣ እሳት፣ እሳት። ኣነ ሪኣ ኣለኹ ሎማዓንቲ በቃ ብሓዊ ዝጥመቕ ሰብ፣ ብሓዊ ዝጥመቕ ሰብ ሪኣ ኣለኹ ሎማዓንቲ። ናይ እግዚኣብሔር ሓዊ ዘጠምቖ፣ ኣብ ሓዊ ኣትዩ ሎማዓንቲ ወፅእ፣ ሓዊ፣ ሓዊ ዝጨንኡ ሰብ ሎማዓንቲ። ህዝበይ በሎ። ምስትውዓል መንፈስ ሎማዓንቲ። ምስትውዓልካ ሎማዓንቲ ክባርኾ እዩ እግዚኣብሔር። ክርስትናኻ ሎማዓንቲ ክጥዕም እዩ። ገለ ነገር ሎማዓንቲ ማካሻ ክላቦስ። ሲዳባ ክላቦስ። ኦ፣ ሃሌሉያ። እሳት ናይ እግዚኣብሔር ሓዊ በርጋ በካ ቦሻ በርሱ ካውስ ሪባ ባባ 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 ካውስ ከርቦሽ ሊባና ማካታ ካታ ታታ ታታ ሻይ ሰይ ናይ እግዚኣብሔር ሓዊ፣ ሰይ ናይ እግዚኣብሔር መንፈስ፣ ሰይ ናይ እግዚኣብሔር መንፈስ፣ ሰይ። ኣሜን። ብሩኽ መንፈስ ቅዱስ፣ ብሩኽ መንፈስ ቅዱስ። ሄይ! ኢናማካስ ላባሻ ክላስ። ኣሜን። ክብሪ ንኣምላኽ ይኹን። የሱስ ኣሎ። ኣሜን። የሱስ ኣሎ። I see ብሉጽ መንፈስ ርእየ ኣለኹ። ኣሜን። ብሉጽ ሓይሊ ርእየ ኣለኹ። ኣምላኽ ምስክረይ፣ ኣምላኽ ምስክረይ። ካብ ሎሚ መዓልቲ ክርስትናኻ ክጥዕም እዩ። ባህ ኢልካ ክትመላለስ ኢኻ። ባህ ኢልካ ክትኣቱ ኢኻ። ባህ ኢልካ ክትወጽእ ኢኻ። ምክንያቱ እንታይ ኢልኒ እግዚኣብሔር? እግዚኣብሔር መንፈስ ቅዱስ ሎሚ መዓልቲ መዓልቲ ኢልኒ። ሓሊፉ ኣሎ፣ ሙቭ ገይሩ ኣሎ። ኣሜን። ከይተረደእካ ኣትዋ ኣሎ። ሙሉእ መዓልቲ ብኡ ምውዓል ክኾነልካ እዩ። ብኡ ምቕናይ ክኾነልካ እዩ። በጌታ በኢየሱስ ስም። ኣሜን። ኮፍ ንብልና። ብሩኽ መንፈስ ቅዱስ፣ ብሩኽ መንፈስ ቅዱስ። ኣሜን። ክብሪ ንኣምላኽ ይኹን። ናብቲ ናተይ ጉዳይ ክውድእ እሞ ሽዑ ናብቲ ዘሎ መደባትና ምእንታን ከይድ። ዝሓለፈ ግዜ ፕሬሪኮስ ዝቃጸል ኢለ ነይረ። ከብቅዕ ዘሎ ኣብ 2014፣ 24 ከብቅዕ ኣለዎ ዝበልናዮ ጉዳያት ክነምጽኦ ኢና ቅድሚት። ክነምጽኦ ኢና። ሳንኬሎ፣ ሳንኬሎ ኢለ ነይረ መስለኒ። ሳንኬሎ ምጽኦ ኢና። ደምጽኦም ኣምጽኦ። ከነቀጽሎ ኣሎ መዓልቲ ኣሜን። ማካሽ። ኦሆ፣ መንፈስ ቅዱስ። ኣሜን። ኢየሱስ ኣሎ። ኣሜን። ክብሪ ንኣምላኽ ይኹን። 2015፣ 25 ናይ ዕረፍቲ ዓመት። ፑስ። ኣምጽኦ፣ ኣምጽኦም ዲኹም? ኣምጽኦም፣ ኣምጽኦ ናብ ቅድሚት። ኣምጽኦ ናብ ቅድሚት። ኣሻክላስ። ራካታ ክላውስ ክላውስ ክላውስ። ኣብዚ። ክብሪ ንኣምላኽ ይኹን። የሱስ ጎይታ እዩ። ኣነ እስከ በል ብዕረፍቲ ናብ 2025 እሰግር ኣለኹ። መከራይ፣ ሽግረይ፣ ኩሉ ክፉ ነገር ሎማዓንቲ ይቃጸል ኣሎ። ካባይ ይፈላለይ ኣሎ። ስለዚ ሎሚ ቻው ብሎ ኣለኹ። ቻው እስከ በሎ። ቻው ዶ? ካልኣይ ግዜ ኣይትርእየን ኢኻ። ኣይክትጥምቶን ኢኻ። ኣሜን። ኣምላኽ ምስክረይ ኣይክትርእየን ኢኻ። ብምሉኦም ክትምስክሩ ኢኹም። ኣሜን። 2024 ዝኸበደኩም ጸሓፍኩሞ ሎማዓንቲ 2025 ኣይክድገምን እዩ። ኣሜን። ሓፍ በሉ ኩላትና። ሓፍ ንብላ ኩላትና። ንቃጽሎ ኣለና። 2024 ዘሸገረ ሕማም፣ ሽግር፣ ድኽነት፣ ጸገም፣ ወልፊ፣ ዝተፈላለየ ሕማቕ ነገር ሎማዓንቲ ተቓጺሉ ኣሎ። 2025 ብኽብሪ ኢና ንኣቱ። ኣሜን። ብዕረፍቲ ኢና ንኣቱ። ስለዚ ሰይጣን እናረኣየ፣ መላእኽቲ እናረኣዩ፣ ኣምላኽ እናረኣየ፣ ጉባኤ እናረኣየ ሎማዓንቲ ነቃጽሎ ኣለና። ከዚህም የሚበልጥ ጌታ ክብር ይገለጥ እናያለን። ትቀበለና ሓቂ መዝሙር ዳገባ። ጉዳይና ተወዲኡ፣ መከራ ተወዲኡ፣ ሽግር ተወዲኡ። ናይ ዓለም ዘበን። ከዚህ የሚበልጥ ጌታ ኣሜን። ይግብኦ እዩ ምሽ? ክብሪ እስከ በል። ይግበአካ እዩ። ዕቤት ይግበአካ እዩ። ሞጎስ ይግበአካ እዩ። ምኽንያቱ እስከ በል፣ እዚ ዓመት እዚ ናይ ዕረፍቲ ዓመት እዩ። ናይ እልልታ ዓመት እዩ። ናይ ምርኮ ዓመት እዩ። ናይ ሰላም ዓመት እዩ። ናይ ብልጽግና ዓመት እዩ። ናይ ምውጻእ ዓመት እዩ። ኤይ! ስግደት፣ ስግደት፣ ስግደት ንዓኻ። ስብሓት፣ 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 ስብሓት ንዓኻ ይግባኣካ እዩ፣ ይግባኣካ፣ ይግባኣካ እዩ፣ ይግባኣካ፣ ይግባኣካ እዩ፣ ይግባኣካ፣ ይግባኣካ፣ ይግባኣካ። ኣሜን። ኣሜን። ክብሪ ንኣምላኽ ይኹን። ናይ እግዚኣብሔር ህላውነት ኣብ ማእኸልና ኣሎ። ናይ እግዚኣብሔር ሓይሊ ኣብ ማእኸልና ኣሎ። ናይ እግዚኣብሔር መንፈስ ኣብ ማእኸልና ኣሎ። ስለዚ 2025 ናይ ዕረፍቲ ዓመትካ እዩ። ናይ ዕረፍቲ ዓመትካ እዩ። ናይ ዕረፍቲ ዓመትካ እዩ። ናይ ዕረፍቲ ዓመትካ እዩ። ናይ ዕረፍቲ እስከ በል። ናይ ዕረፍቲ ዓመተይ እዩ። ጸላኢ ይበል። ስማዕ፣ 2025 ናይ ዕረፍቲ ዓመተይ እዩ። ኣይናወጽን እየ፣ ኣይሽገርን እየ፣ ኣይሓምምን እየ፣ ኣይናወጽን እየ። ጎይታ እዛ ዓመት ናይ ዕረፍቲ ዓመት ገይሩ ሂብኒ። ኣሜን። ኮፍ ንብል ኢና። ኣሎ። ኣነ ሎማዓንቲ ክብሪ ንኣምላኽ ይኹን። ካብ ምሒር ሓጎስ ምዝራብ ስጋብ ስእኒ ኮይነ ዘለኹ። ወላ ምሒረ ድየ፣ መልእኽቲ ድየ ኣሕሊፈ ኣይፈልጥን እየ። ኣሜን። በቃ ገለ መንፈስ ኣብ ውሽጢ እያ ትብል። ኣሜን። ምክንያቱ ኪኖ እቲ ዘረባሲ ኣብ ቅድሜና ዘሎ ነገር ይርኢ ኣለኹ። ኣሜን። እግዚኣብሔር ንህዝበይ ከዕርፍ እየ ኢልና። ኣምላኽ ምስክረይ። ክነግረካ እየ። ክነግረካ እየ። ኣሜን። ክነግረካ እየ። ኣሜን። ክነግረካ እየ። የሱስ ጎይታ እዩ። ልክዕ ምስ ሰማዕኻኒ፣ ካብኡ ንላዕሊ ክሕጉሰካ እዩ እዚ ቃል እዚ። ኣሜን። ከምዚ ምስ ትጽበዮ ነገር ኣሎ። ሕጂ ናይ ኣምላኽ ሰብ ዝጽበዮ ነገር ኣሎ። ኩሉ ምሻቀይ ፕሮሰስ ዝጽበ፣ ካናዳ ከይድ ዝጽበ፣ ገለ ገለ። ምስ መጸ ብጣዕሚ እያ ትሕጎስ። ትምስክር ወጺኻ ኣብዚ ገለ ምሽ። ኣምላኽ ምስክረይ ኪኑ ሎማዓንቲ ሓጎስ እቲ መንፈስ ናይ ዕረፍቲ ኣብ ውሽጥኻ ኣትዩ እሰይ ከብለካ እዩ። ኣንታ ዓው ኢልካ ኣሜን በል ሎማዓንቲ። ኣምላኽ ምስክረይ ይብለካ ኣለኹ። ሱቕ ኢልካ ክትሕጎስ ኢኻ። ወላ ሓንቲ ዘየለ ከሎ፣ ነገራት ከም ቀደሞም እናሃለ ከሎ፣ እግዚኣብሔር ኣብ ውሽጥኻ ዕረፍቲ ዘምጸ ሱቕ ኢልካ ክትሕጎስ ኢኻ። ኣሜን። ክብሪ ንኣምላኽ ይኹን። ስለዚ ሕጂ ቀጺልና ናይ ህያብ ኣለና። ማሕበር ኣምላኽ ንህዝቢ ኣምላኽ ትህቦ ህያብ ኣሎ። ኣሜን። ስለዚ ንሕና ከም ማሕበር ኣምላኽ ኣብዚ ይኹን ኣብ ኤርትራ ንህቦ ህያብ ክቡር ህያብ እዩ። ኩሉ ግዜ ዝዛረቦ ዘረባ ኣሎ። ሃፍቲ፣ ጥዕና፣ ሰላም፣ ሓጎስ ካብ ኣምላኽ እዩ ዝመጽእ። ስለዚ እግዚኣብሔር ሎማዓንቲ ንማሕበር ኣምላኽ ክንህቦ ኣብ ልብና ኩሉ ግዜ ዘምጽኦ ነገር እንታይ እዩ? ቅብኣት እዩ። ምክንያቱ ቅብኣት ኣርዑት ሰብር ምሽ፣ ፈውሲ የምጽእ፣ በረኸት የምጽእ። ስለዚ ጸሊና ዘደለናዮ በረኸት ኣሎ። ኣሜን። ትሪእዎ ኣለኹም ምሽ? እዚ ኣምላኽ ምስክረይ ዓመት ሙሉእ ክትሕዝዎ ኢኹም። ኣምላኽ ልክዕ ምስዚ መንፈስ ምስዚ ቅብኣት ኮይኑ ብዙሕ ስራሕ ክሰርሕ ከሎ ትሪኦ ኢኹም። ሕሙማት እንድሕር ተንኪፎም ክፈወሱ ከለዉ ትሪኦ ኢኹም። ኣጋንንቲ ክወፁ ከለዉ ትሪኦ ኢኹም። በረኸት ክመጽእ ከለዉ ትሪኦ ኢኹም። ኣሜን። ስለዚ ንሕና ማሕበር ምልኣት መንፈስ ቅዱስ ኣብ ኤርትራን ኣብ ኡጋንዳን ዘላ ህያባትና ዝዓበየ ህያብና እዚ እዩ። ኣምላኽ ይባረኽ። ኣሜን። ስለዚ ሓንቲ እዚኣን እዚ ኸኣ ታግ እዩ። እዚ ኸኣ ታግ እዩ። እዚ ኸኣኒ ኩሉ ግዜ ኢድና ክንርኢ ከለና፣ ኢድና ሓፍ ከነብል ከለና ሓደ ጽሑፍ ኣሎ። ክብሪ ንኣምላኽ ይኹን። እንታይ ዝብል እዩ? እዚ ዘበን እዚ ዘበነ ዕረፍቲ እዩ ዝብል ታግ ኣሎ። ኣሜን። እዚ ዘበን እዚ ዘበነ ዕረፍቲ እዩ። ስለዚ ካብ ኣፍና ካብ ልብና ወጻኢ ኣብ ኢድና ኸኣ ክንገብሮ ኢና። ኣሜን። ምክንያቱ ኩሉ እናረኣየን እግዚኣብሔር ንህዝቡ ዕረፍቲ ከም ዝገበረ፣ ንህዝቡ ከም ዘዕረፈ፣ ናብ ዕረፍቲ ከም ዘእተወና ምልክት ኩሉ ግዜ ኣብ ኢድኩም ዝእሰር ሎማዓንቲ ውህበት ክንበኩም ኢና። ኣሜን። ናይ ፉልነስ ሆሊ ስፒሪት ዝብል ኣሎ። ምስኡ ከኣኒ ዓመተ ዕረፍቲ ዝብል ጽሑፍ ኣሎ ማለት እዩ። ስለዚ ዕረፍቲ ክብል ከሎ ጎይታ ሙሉእ ዝኾነ ውህበት ክንህብ ስለ ዘለና ብሙሉእ ውህበት ኢና ተዳሊና ማለት እዩ። ሳልሳይ ስቲከር እዩ። እዚ ስቲከር እዚ ኣብ ማዕጾኻ ዝልጠፍ እዩ። ኣሜን። ክትከፍቶ ከለኻ ዕረፍቲ ኢልካ ትከፍቶ ኢኻ፣ ትዓጽዎ ከለኻ ዕረፍቲ ኢልካ ትዓጽዎ ኢኻ። ኣሜን። ስለዚ ኣብ ጥዕመካ ክትጥቅዖ ኢኻ። ዋጋ ከፊልና ኢና ኣምጺናዮ። ዋጋ ግን ምሳኹም ክረአ ከሎ ትርጉም የብሉን። ኣሜን። ንስኹም ክቡራት ናይ ህዝቢ ኣምላኽ ሰባት ኢኹም። ስለዚ ካብቲ ክግብኦኩም እዩ ዝበልና ገለ ንኣምላኽ ዘሐጉስ ንዓኹም ከኣኒ በረኸት ዝኸፍት ውህበት ኣብ ቅድሚኹም ኮይነ ክህበኩም እየ ማለት እዩ። ተጸልዩሉ እዩ፣ ባሪኽና ኢና ማለት እዩ። ስለዚ ኣምላኽ ይመስገን። እዚ ናይ ፈውሲ፣ ናይ በረኸት፣ መርገም ናይ ምስባር ቅብኣት እዩ። ኣምላኽ ምስክረይ፣ በዚ ጥራሕሲ ብዙሕ ሰብ ክምስክር እዩ። ኣሜን። መጺኹም ልክዕ ከምዚ ዝገበርና ከምዚ ከምኡ እዩ። ኣብ ኤርትራ ከምኡ ኢና ንፈልጦ፣ ኣብዚ ከምኡ እዩ፣ ከምኡ ኸኣ ቀጽል እዩ። ኣሜን። እዚ ኸኣ ከምኡ፣ እዚ ኸኣ ከምኡ። ኣይክፈሎን እዩ ብጥርሑ ሕራይ። ዘይቲ ደኣ ሸጡ ጀሚርኩም ኣይትብሉና። ብኸምኡ ተቐቢልኩም ብኸምኡ ሃቡ ስለ ዝብል፣ ብኸምኡ ተቐቢልና ንማሕበር ኣምላኽን ንህዝቢ ኣምላኽን ከኣኒ ብኸምኡ ንህብ ኣለና ማለት እዩ። ጎይታ ይባርኩም። ዝተሓጎሰ ከጣቕዕ ማለት እዩ። ስለዚ ንኹላትኩም ዜረ ክዕድለኩም፣ ግዜ ከይወስድ ምንታን ዲያቆናት እናዞርኩም ትዕድልዎም ኢኹም ማለት እዩ። ቅልጥፍ ቅልጥፍ ኢልኩም ዲያቆናት ዓድልዎም። ሓዞሞ ሓንሳብ፣ ሓንሳብ፣ ሓንሳብ። ቅዱስ ዘለዓለማዊ እግዚኣብሔር ኣቦ ነመስግነካ ኣለና። ኣዚኻ ዓቢ ኣምላኽ እሞ ሽምካ ይባረኽ። ነዚ ዘይቲ፣ ነዚ ስቲከር ሎማዓንቲ ባርኾ ኣለኹ። ከምቲ ክብሎ ዝጸናሕኩ ፈውሲ ዘለዎ፣ ምንጋፍ ዘለዎ፣ ምጽንናዕ ዘለዎ፣ ሓይሊ ኣምላኽ ዘለዎ፣ መንፈስ ኣምላኽ ዘለዎ ክኸውን ሎማዓንቲ ባረክዎ። ከምቲ ዝጸለኹሉ ኣብ ቅድሚ ጉባኤ ኾይነ ጸልየ ኣለኹ። በጌታ በኢየሱስ መንፈስካ ሎማዓንቲ ኣራኸብክዎ። ኣጋጠምክዎ ሎማዓንቲ። HIV፣ ካንሰር፣ ስትሮክ፣ ደም ብዝሒ፣ ሽኮርያ፣ ዝተፈላለየ ሕማም ዝፍውስ ዘይቲ ይኹን። እዚ ታክ ከኣ ኣብ ኢድና ምስ ኣእተናዮ ሓይሊ ክስምዓና ጽልይ ኣለኹ። እዚ ስቲከር ከኣ ምስ ጠቃዕናዮ በጌታ የሱስ ኣብ ቤትናን ኣብ ህዝብናን ዕረፍቲ ይኹን። ስለ ዝገበርካዮ የመስግነካ። በጌታ በኢየሱስ ኣሜን። ንሱ ኸኣ ጥቕሲ ኣሎ፣ ጥቕሲ ኣሎ፣ ሓንቲ ጥቕሲ ሕዙ ኢኹም። ኣብ ጥቕሲ ኸኣ መሪሕ ጥቕሲ ኣሎ። እግዚኣብሔር ዝዳለዎ ጥቕሲ ኸኣ ኣሎ። ሓንቲ ሓንቲ እያ ትፍቀድ፣ ሕራይ፣ ሓንቲ ሓንቲ።